لما أنتي بأزيو وانا وزخونن أقداسي أرستن نخن الذات إنا أبز بحبار زلنا كم زفلت أبز أرستي لومي سفح زبالة مبره زبالنا بس أينهم تسفهم كالي بس أينهم تسفهم كال ناي بعود political science and international relations تمريو بتفعل هجراتون استفعل كورسات نفلتو تزدرع وسيديو أبكل جعد أيحون حدا عمد كم lecturer كوينو ني تمهارو political science ميريو سلازي لومي كم زريع زلنا بقندو أبزي أزيو أقداسن وانا ونزخونا قداي كينات إيرانن أمريكان إسرائيلن استفعل على ترمينولوجي وهاو كينات إيران يبال كينات إسرائيل أمريكان قبل علي إيران ونبالي بزح ترمينولوجي ألوه مالتي بتي أتصاوع لذي كم نفلطو أبزح على فجزء علمنا كينات يوكرين إلنا تأكيبنا أبز بزح تزاتينا نيرنا بزح قديات ندامس إذا مسجلوا كينات يوكرين درو ترسعوا ودحريو نايك أزا أزي أسكحكحنا أسنبادن زخون خونتات نيرو سون درو هاسيسو مالتي نعوز هاسسن نجر موسيو تفعل معبالتات ندامس إذا مسجلوا زناي إيران خونتات حفشاو ناتو طري للجمرة يكونن كم تزرعنا يو بعسر تخلته أتن عسر تخلته معلتا زنبرا متوقع عور حسنة تشعر حمشن نسن زمصو أمتات شعوز توسده سقمتات نابز حجي بس إحنا زلنا ويكاتو بس حزلوا في السامة خساقاقر كيلو مالتي شعوهم تزرعنا وملؤ بملؤ نيكولورنا إيران عنيو خمسيو تمشين أكمبليش كوني تودي قلمنا زبهال زنبرة دحيرنا بنوري أزلنا معبالتات كا حدش متقعد توسيدو ستيل تنيكولر نا إيران ون كأبز 20 شمونتن تمالز توسده في السامة 20 شمونتن لكاتيت ملو بملو هم زي عنوي ولا كونوا حزون كم زي قالوا بعلم بقالاتهم يؤمنوا لله مالتهم سلازي إذا في السامزي تريلو أي مثلا بزح في اللياتن أبتع على سرعات بزح مكيارات كم تزخل في الساميو كما أبنت أول حلقاتنا استخدام ناي منسك سكرتي كونفرنس ويكاو على دحنت منك أو نزنا حجري إذا لنا إيران في السامي بزح ملك اعتاد سرعنا لون أمونغوتن حيالات هاجراتن أب حدا كيدان زنبرا هاجرات نابنت ناينية تخن وسط الهاجرات معراب أمريكان عرف اللي زرعنا لون نمرجس إننا إيران كنتاتون أبتي وعلا استفلا عليه مرجسات كلن هاجرات مالتيو زرعا لي إن أو خم زرعنا قد إيران إيران نمتكع تنايني كلر كنتاتنا إيران أبكندي بسلامة ومن قد تفتح بميليتار أكشن ويكاني وتهدراو سقمت وسيد كافتح حمز الله أمريكان إسرائيل حجاون هو جبر فتنن كما رأينا تقاعد استمال على 9 شمونتن لكاتي الجمرة دروخ على أول حزق يزول في السامة أو استرعي بقندها مونغو هجرات أوروبان أمريكان عرف اللي قالوا 5 ريال زلنا حجي زي انتاي كمسي أبز متزلنا تنكو أتراو سرعة زنبر بعلمنا انتاي لو 5 خيل بسفح بزبالة من قدي كري مالتيم كم تزرعنا نا إيران علامة نا إسرائيل أمريكان دحرة نتنيكولر نا إيران نمبقع كوينو تقدم يتنا على 9 شمونتن زنبرة سرحيل كم تزرعنا يتمرحنا تتأليو بزح سامتات ويكا معلتات كبقع خيل يزبلني ورقنا أنا إيران مرحنا أزي complicated يو أصلا إذا خيط لو تخمس إيران كل تزحزوا علاماتات كهو نايك علن كله انتاي نابشو منت معلت 4 معلت خود أصغر كينات إن دات بحال استجمر كينات نري لنا حج إن دات تناوحي أب أزي خوص زيك المواطر أتيلو زتات أموتاتوناتون سوزمصون كا بعمقات لومي بسايلهم أبزا أتوكيرو مالتيو بصفحات كجلسيو سلازي أب كم زبالة عينت أبز نوزلنا أرستي حفشاو معبالتات كينات إيران إسرائيل أمريكان تاي كم زمثل مرجسات وي جبرمل سنا يستفعل عليها هجرات مالتيو انتي مرجسات يري الله سلواتاتو أب هجرات عربن كبابينان بصفحات كريئيو
ካልእ መጻኢ ኣንፈታቱ መጻኢ ኣንፈታት ናይዚ ተጀሚሩ ዘሎ ኩነታት ከናበይ እዩ ኣብ መወዳእታ መደምደምታ ክህልዩ ብድሕሪ እዚ ከኣኒ ብሕቶን ርእቶን ናይ ኩላትና ተደሚሩ ሓደ ሙሉእ ስራሕ ክኸውን ማለት እዩ ስለዚ ሕጂ መድረክ ናብ ብጻኢናሆም ሆርዳታ عم مقلح دمጽ منእስያት ኤርትራ እተተኩር ቻነል ሆርዳታ እዛ ቻነል እዚያ ካብ መንእሰይ ብመንእሰይ ንመንእሰይ እትነቅል እትዳሎን ትእንግድን ፍርያት ሆርዳታ ሆርዳታ ካብ መንእስያት ብመንእስያት ንመንእስያት ሆርዳታ حراي كميت صنيحكم بتاعي زميكيل ثانك يو سلت ذهب كان مأتو مالتي اوكي اكيبنا زلو زعبا كينات ايران امريكا اسرائيل يزبل الاما ناي زحبراو زتن تايتينا ابز غنتات زلنا افلطو نمعماقي مالتي بزياده استفالالي عينت افلطو كلنا خالي ስለዚህ እቲ استفالالي حبريتاتات بأكوب كترنف كل دما اب حدا حبراو مرداتا تبصح مالتي ቀጽልና መጻ አመታቱ ናይዚ ተፈጢሩ ዘሎ ሁነታትን ነዚ ከባቢና ፈጢሮ ዘሎ ጽልዋን ዳዛመድና ክንርኤና ማለት እዩ በመጀመሪያ ዓላማ ናይዚ ኩናት አሜሪካን እስራኤል ናብ ልዕሊ ኢራን ድሕሪኢና በቀንዱ ስርዓት ኢራን ምእላይ ማለት እስላማዊ ስርዓት ዝበሃል ናይ ሬጂም ቼንጅ ፖሊሲ እዩ ናይ አሜሪካ ናይ ጻዕዳ ገዛ ምስ መጸ ፕሬዝዳንት ዶናልድ ትራምፕ ተቀዳማይ ዝበሎ እንታይ እቲ ሬጂም ቼንጅ ወይ ድማ ኣብ ኢራን ዘሎ ስርዓት ክልወጥ ክኽእል ኣለዎ ኢሉ ንዑ ግና ቀዲሞም ናይቲ ሬጂም ቼንጅ ሓሳብ ቅድሚ ምምጽኦም ቅድሚ ዛ 28 ለካቲት 28 እንታ ኩናት ምውላዓ ቅድሚኡ ጽዑቕ ዝኾነ ዲፕሎማሲያዊ ርክብ ይካየድ ነይሩ ኩላትና ንከታተሎም ነበርና ማለት እዩ ኣብ ዑማን ይካየድ ነይሩ ኣብ ኩሉ ኣብ ዳርጋት ዝበዝሕ ርክባት ተኻየዳ ብመንጎነት ናይ ዑማን ነይሩ ጽቡቕ ዝኾነ ዲፕሎማሲያዊ ዝርርብ ግበር ነይሩ ኣብ ስምምዕ በጺሖም እናተባህሉ እዮም ከለዉ ድማ ኣብ 28 ለካቲት ሃንደበታዊ ዝኾነ መጥቃዕቲ ኣብ ልዕሊ ኢራን ተወሲዱ ማለት እዩ ስለዚ እቲ ዲፕሎማሲያዊ ኣማራጽታት ንኣሜሪካ ዘርብሕ ኣይነበረን ማለት እዩ ስለዚ ኣሜሪካ በቐጥታ ናብቲ ናይ ሪጅን ቼንጅ ሓሳብ ኣትያ ካልኣይቲ ዕላማታት ናይ ዓባይ እስራኤል ኣብ ማእከላይ ምብራቕ ንምግሃድ እዩ ምክንያቱ ኢራን ከም ክንርኤና እንዳመጻና ክንርኤና كمي جري أبز حلف عمتات تا إسرائيل تحلم عباي إسرائيل نخيت خون انقفاض كتخون صنيحة سلازي أب إيران زلو سرعت إلا لو زبل مود مدمدم تاسلز بتصحب ناي موساد كونكلوجن ويدما مدمدم تاخن بلو نخيلنا مالتي سالساي تعلمانتاي ربحتات أمريكا زقلقل سرعت أب إيران بمتكال ጸጋታት ናይ ተሃገር ምጉሕጓሕ ማለት እዩ እስላማዊ ስርዓት 47 ዓመት ኣው ኣብዝ ነበረሉ ግዜ ኣሜሪካ ትኹን ንምስኣዝ ሰርሓ ናይ ምዕራብ ሃገራት ክሕልፍ ስለዘይከኣለ ክሕልፎም ዝኽእል መራሒ ኣብቲ ሃገር ክፈጥሩ ክእልዎም ማለት እዩ ትሕልሚ ዓባይ እስራኤል ንምግሃድ ኢልና ኢና ቁጠባዊ ገስጋስ ቻይና ንምኽላፍ ብዙሕ ሰብቲ ቁጠባ ከመይ ገይሩ ምስ ናይ ኢራን ዝተሓሓዝተና ምስቲ ጂኦ ስትራቴጂካዊ ኣገዳስነት ናይ ኢራን ማለት እዩ ሳልሳይ ንሩስያ ብገፊሑ ምድራት ማለት እዩ نذكرت خوينا تاب 2011 أب سوريا زجمرة كنتات إيران كم كان دي أساسيات نبع الراشا كمدما تشايناون أو تواتيوم أتي سرعة بشار الأسد كاب سوريا تقليل ونخيوت إيران راشا تركبهم يسرحوا لنيرهم بمتكل مالتي هذا خفت يسرحوا لنبر بمتكل وعلامات انتهيتنا أمريكا سوريا اندحر كم زي سرح جراتو نت منغستي بقتتا نراشا نمدرات زقاله لخون مالتي سلازي زغنتات زين خيفطر راشا مس ايران تحابيروم نزي نتناوي سلطاناي بشار على اسد نوي عمتات كم تصنح غيروم يم حجي تخنتات تغيروا حجي سوريا اندحر اب حزاتنا امريكا اتيا قصيلا تسعب منيا إيرانيا مالتي سلازي بقفيحو ناي مدرات بوليسيوم سوم زختول زولو مالتي زي كونتينمنت بوليسي نبلو مالتي قبل الراشا ناي مدرات بوليسي توسد قبل على تشاينا ناي مدرات بوليسي توسد بو بيل كادماتي حيلغات الرقاقص مالتي ندادن غازن إيران بمنقصار عالم من بركاخ مالتي كلاتنا نفلطوت مصاوبو حرمز زبال ازي استراتيجيكاو زغونه مصاوبو مالتي نزي ناي هاغرات غالف كانتري زبزح متحالف زخونه زمصاوبو حرمزي مالتي نز مصاوبو حرمز محاز مالت
نعلم من بركخ مالتي نري لنا حجي مصاوب حرمز إيران كم حدا مسارح تقوم ولا مالتي نتسات دلي عندنا بدبلوماسي نممصانا أمريكا نهاجرات خليج كلن ما نفتسات دلي علامة نممصا عند تكمل لازم مسارح تمصاوب حرمز يا مالتي لز استراتيجيك واقداسنت نايزا بوتا أقليل كازر يكون مالتي أمريكا نزي بحيزهم دما بقف إحنا معرب إيشيا أبتعت قصركات أطوى كم دما نتندادن غازن دما أبتعت قصركات إتخاسي تربحات إيران بيلوازو لهم هاجر أبت خزناتنا أمريكا زيات ولا أبنت يلن كابزبل كماري تجمير زول زخينات مالتي كم يتانا إسران شو مونتن لكاتيت زقات أمت كونتات دينان زيادة هربون بلا ولا تقدموا أب إيران كم عبلت أنا هم عباليتاتي مالتي نسوم رأي حجتي وانا وسان النجار سيلا أنا زحسب مالتي مخنياتو أمريكا أقدمها أب إيران كل ما داوت صوت يوم زقوبرني يوم مالتي أب زحلة عمتات ب من معبال نيكلوساو مدباتنا إيران كون يقولون تباهيلو أو كتشن عشر تحمشن سمع تفتيرون يريو ترامب خلايك زينا ترامب مجمع مسمى أجن نتسمع عفريسو أب كتصال تصابو أنا إيراني أتيو مالتي سلزي أب إيران كورت أنا جداتات مداركتي يقول مالت جداتات جن إيران دما استراتيجي كاوز خونه زمدنا مس راشان تشاينانس لز فترت كم هاجرت اللي خندابلت تخيط أنا حام مالتي ببزح عقنا يكون نتنا من معبال نيكلوساو مدبات هذا ما ختكايدو أنا حاجم ببزح تعاطي مالتي إزي كتباو قلولا وكأسيلو بموهدنا أمريكان إسرائيل مالتي أوشتي إيران شعوق كتباو قلولا وكان دفتر يوم جرام بخمي مجد كتباو قلولا وكان دفتر جرام نا إيران جنزب كاب وشت إيران كم دوت جرام مالت نفط دوبات كم دزرجح جرام لذي automatically كأسن دابله موسى يتجنزب devaluation after وشتي طبعا في devaluation after جنزب كفترس للجمرة تي متى شغلة تعلمنا عبيو تي تزقبا بدما سماي عريقو حزب دما نب قرعات وصي عن صارت سرعة قوم ترأيو مالتي زاخونة تاتزيا زات سقط زيا مسبرتعت وشتاو صقطنا إيران برتيعو خلو قداماو صقط تزي تحاوشلو ملاي نايتي إسلاماو سرعة كالات أفسل زيكل إسران شو مونتن لكاتيت قد تاوز خانة متقعد توسيدو مالت إتقمتنا أمريكا زنبرة توشتاو صقط أب إيران جنفيلو زلو دقاو صقط دحر تحاويسو تسرعة كالطيفو خافتي سلطانو خلي سلازي تي أمريكا بعدالاتو زلا ناتا إلى تحسبو سرعة دما وشت إيران تخيلكا قطبا إيران تقواصر ندار تقواصر غاز تقواصر كل تقواصر مالتي نتهزب دما ميك إيران great again زبل حسابي مهيبو مالتي ميك أمريكا great again زلو سنة حسابسي أفتوشت إيران دما كسرت سلازي إيران great again نقبرا ويدما إيران دجيمنا عباي نقبرا نحنا ينامبر سوما يكونكم من زبل حسابي ما أفتوشتي هزبي كسرت فتينو مالتي سلازي إسران شو مونتن لكاتي تتولع خوينات قدم مولعو أما كلاي مبرع زلو وتهدروا معسكراتنا أمريكا ترى البي بقولوا مالتي تهدروا معسكراتنا أمريكا درجة زي اللي أب سعودي عرب الله أب عمان الله أب إمارات الله أب كويت الله أب قطر تزعبي خون كله أب كلنا هجرات ما كلاي مبرع وتهدروا معسكراتنا أمريكا وتهدروا مسالتاتنا أمريكا نافال بيز بقولوا كله تدالي مالت أمريكا نزي كتدكنو خلا كم جمرة حساب زنبرة تأبيران زلو سرعات نملواتو مالتي مغنياتو من البعض سبب أبتي كتشحن عصرت حدا زنبرة خناتات ولا كتشحن حدا كرئي خالي تمالي سنا قدام يكونات عالم كجمر كله يربحات أمريكا بإيران زبقس مالتي بخميز زبقس تدنا دما تي جو استراتيجيكا وأقداسنتنا إيران أزيو أقداسيس لزغونا مالتي حانتا هاجر ناتا حيلي كم حيالان هاجرات نبلنا لنا زوبايان حيلتات نبلنا لنا تن حيالان هاجرات ترينين حجي كم يجرو فخم من دابلت حيلي كاب حدا هاجرنا بحدا هاجر يساقا جرالو بخمي مقدين كانت حيلان زراقا قصو زلواتينا حبروت سوفيت نيرو دحري كالا يكونات عالم شحن شعاتي 245 مستزازم خساب 9 حدا النبر هونتات أمونغو حبروت سوفيتن أمونغو أمريكان نيرو تقلس من تي سوبر باور ويدمات رأس حيالان كوين يوص مالتي 9 حدا حبروت سوفيت كافتي صوتا مستعلي أب 9 حدا أمريكا نت حيلان مدرع حدا خافت زوسودو تنتاي تجو استراتيجيكا واقداسنت ويدما كبحي ناي مريت زلو هبت زلو بوتاتات كتحسك خلالو مالت إيران أو توتيا زحجي ترامب زمصو زلو ناي بعد قسيلنا هرينا ناي بعد جرينلاند حسب أكل ناي تزعبي مدب مالتي
ስለዚህ ኣሜሪካ ነዚ ሕጂ ጀሚራቶ ዘላ ኩናት ስቂሉ ብሓደ ምሸት በቃ ንጎት ስኢልካ ዝመፀ ሓሳብ ኣይኮነን ኣብ 1979 እቲ እስላማዊ ስርዓት ነቲ መጋበርያ ናይ ኣሜሪካ ዝነበረ ስርዓት ምስ ኣለዮ ካብ 1979 ን47 ዓመታት ዝተኸስረ ዓመታት ኣሎ ኢላ ኣሜሪካ ኣሚና ማለት እዩ ስለዚ ዛ 47 ዓመታት ዝኸሰርና ክምለስ ክኽእል ኣሎ ክምለስ ተኮይኑ ብኹናት ድዩ ብዝኾነ መገዲ ኣማራፂ ግን ክምለስ ክኽእል ኣለዎ ማለት 47 ዓመት ክሳብ ሕጂ ዘይገበርዎ ድማ ሓይሊ ናይ ኢራን የርእየካ እዩ ማለት ወላ ክሳብ ሕጂ ዝኸድዎ ዘለዎ ናይ መኸተ ወኒ ቀሊል ነገር ኣይኮነን ማለት እዩ ስለዚ ኣሜሪካ ነዚ ብስትራቴጂካዊ ኣገዳስነታት ትለል ኢራን ብምልኣት ንምቁርፃ ዓሊማ ኣብ ስራሕ ትርከብ ማለት እዩ እቲ ጂኦግራፊካዊ ኣገዳስነት ኢራን ዓብይ እዩ ንብል ኣለና ብኸመይ መገዲ ንላልና ሓደ እቲ መፃወቦ ሕርሙዝ ኣብ ትሕቲኦም ስለ ዘሎ 20 ሚታዊት ናይ ዓለምና ምንቅስቃስ ነዳዲ ብመፃወቦ ሕርሙዝ ስለ ዝሓልፍ ዘለዋ ዕቑር ናይ ነዳዲ ናይ ሃብቲ ናይ ጋዝን ቀሊል ኣይኮነን ዕቑር ነዳዲ ኣብ 4ይ ደረጃ ትስራዕ ብጋዝ ድማ ኣብ ካልኣይ ደረጃ ትስራዕ ኢራን ማለት እዩ ስለዚ ነዚ ጂኦግራፊካዊ ኣገዳስነት ናይ ኢራን ናይ መፃወቦ ሕርሙዝ ኣገዳስነቱን مستنا بزوريا زلوا دسيتات از أمريكا مسنا ندادن غازن يلنا لنا زغل ات أمريكا كمي غير كاي خاب علي إيران متتاو تقبر مالتي قولوا زخونه متتاو كغبرو تغوينهم تقولوا زبال يلن تقولوا تغبرو متتاو شمك تبلغ تلالك مالتي زما غابر يعني بلو ويد ما بيرتكس نبلو نخلينا ابز حلفه سالسان حمشان عمت اما كلاي مبرع بتداغاغا مخرص صنحي نا عراق واب كتشن سلستن رينا صدام حسين عالم ملو خطف زخل مسارح يزلو تباهيلو بتماس ميديا استقبر صعق غوسغوسات نت عالم نمئمان بدحري ما قلع ورا راب العلي عراق نمغبار زرانه بزح نغرات الله مالتي ازي سلازي تن تقوم لنا مسارحي كم زي حدش زمزز كاب جبوم يلا مالت تنزل وين حبر ندا عراقن يمصا مالتي تقداميتي ممعبال نيكلوساوي اصوارنا ايران دوك بلا كخيل الله مالتي زبل حسب يمصي مالتي نيكلوساوي بمعبال و enrichment of uranium زبلو إيران كم حنت الأولوية هاجر مسألة لوا كتمعبلو مالتي بتا هجراو حق زقيدو مالتي نسلماو مع الله يعني قوعلو زبل حسابات إيران مالتي أمريكا جن زنجر زخوني نيكلر زوننت إيران عنا يكونت إن عالم ملو إن ما كلاي مبرقة بجفحيو سقاتها سلز نجر زي كإلا لو جن زي كم جابرة إمبرنا بحكي نتدلي وزلوا علامات الشفنا يكون مالتي كلاي جبر شبرة بزحوان أمريكان إيران تخسر لان تايو تي أما كلاي مبرق زلوا زي رجوعنا إيرانيا رأسي سلزتي تعب شيطان توقع تم مسارحته زلوا شيطان تخا يتقفل كزبل حسب تمس مالتي نعمت نهزب الله ترينا بليبان زلوا ناي حطو تيلنا بيمن زلوا سوم كم جبر شبرة خستايز جبروا مالتي أب العراق تماساسالي أب سوريا تماساسالي زلوا مالتهم زوم حيلتات زيهم كتوفوا تخوينهم نعوم زمول نعوم زعتق زول حيلي ناي تسلام أو سرعة كما كن خلالو زبل حساب الله مالتي كلايت مخبر سبعة مسألاتي كم عن تقدم زبلكو ميك إيران great again زبل حساب سي إيرانويان مريحنتو كتجبرو زخل عام زلهم إيرانويان قلل سبعة يكون كتجبرو زخولهم أمريكا جن نو أب إيران سفيرو زلوا بدل ناي سبعة مسألات إيرانون عباين خيط خون محل خطات زخون زول نجارات نحنا بعلنا هم جبران خالينا سلزتي ولا تهزبي فنو هزباون عب مسكده ترامب زبلنا برا عفتن زي طقما أوارح بزح سبيو زموت نيرو نزح جي بدل ناي سبعة مسألات أب إيران يكايد له تهزب ما كسبت سرعتنا مسلمنا كيت عليه التقاومات عن صارت سرعات زجبر زلوا دوك نخيبل إيرانون دحرتي مقتال قال دحرك استاجر ما قروع متتاه جبر مهان يتنقع نيري مالتي سلزت إسران شو من تنلكاتي استولع عقينات صغيرو استولع عقينات يكون بمدبي مالتي من البعض أزي مستي national security strategy نا أمريكا متحازلو ترامب عب سلطان مسمته بزاف عدا جزا خلاص زي مستملسة نتا قداميت متاو بعدا جزا 4 عامات ولا حنت خيجبر الله يحليفه مالتي أبزيا ساعات جن نفسه كف كاليت نفسه كف معلتي تن نسوز حنت أن أجندات كتكبرك خلالون تباهيلو استوت أنا مدبي حجز national security strategy نا أمريكا دحرترينا
America will always have core interest in ensuring that the Gulf energy supplies do not fall into the hands of an outright enemy يمزبلوا مالتهم على إيران ينسوم حسبوا حجي إزي أبتي استراتيجي بوليس ناتهم زحانس وياهم أقدمهم نعلم زفلت وياهم أفريقيا لو في ناشنال استراتيجي زنقفه بناي أمريكا تنبلو لاتين أمريكا لو أوروبا لو إيشيا لو أب كلن انتهي يقبروا أفت ناشنال استراتيجي تصحيف له نعانا متكباري ماتيهم زلو أبى تجاوب رأي حجز في اللي زلو مالتي نعلم نالبات خم حدا سبرايز خونه زينا خمس أي خل سوم قلنا قديمهم فايلاتهم نعلم الله ليهم تاخو قبروا مدب كم دلو ماله أفريقيا الله ليهم مالو أب لاتين أمريكا ناي مدروس توستو ساني نورمال نجارة يكون سقيل زمت يكون أب ناشنال استراتيجي ناتهم إذا أمريكا تتبهل ناتنا حزاتي تشاينات عندرولو تدلي راشات عندرولو بوتا أيكونن حاجة عالم دحرج بس تخرج زلا مجد أي تخيلنا لك خمسة حنباشا تما عائلنا نز عالم كنجز أينا من البات أفتي إندو باسفيك وإيشيا نتشاينا عندر كنفك لله نخلينا نبز أمريكا تات نحنا زلنا حزات خص مكسيكو كندا زرقة حقن فتسو مزنات نحزاتي يميلهم مالت لذي تا العلم دروس توستر بساني ما وسيدهم ما مالتي حراي نخيد من البات حدا خافتي أفتي زرزرات نايت خوينات زياتو زولوه من الأفتي implications ديسكاس تجبرنا حيش تيم هنياتو تي زينا أي بزح تعملنا نجاري يقولون نمنتها هم زخينات زكايد وزولو نمفلات كن أقداسي عمت نداو صار زمت أنا مدخام استراتيجيهم أمريكا حيزهم زولو مالتي نامنت زي بمتهن رد عن خل روسيا يعني كريميا بكتشن عسى 4 مس حازتها أفتن زحلفها شمون تعمتات قبل علي راشا دصدقوا أجدا مداركتي يقول نالبات تمليسنا تصابات تفايلات كنرين خلينا نراشا الزيم ما داخل ماما شمون تعمت راشا نتي شعوز تخسر عدلك أسيلا فخميلا أو شمون تعمت مهنياتو راشا زي بالله نداد اللوا غازا اللوا ورق اللوا راشا زي مدرس هبتامي ناي راشا بعبيت خواب علم قدامي ጸጋታት ስለዘለዋ ግን ጸጋታታ አጓሳጉሳ ኃይላ አኪባ ከም ሓንቲ ሓያል ሃገር ፈኸም ኢላ ክትቅልቀል መጀመረ ድማ 2022 አጥበቃ ቢሎም ናይ ዩክሬን ኩናት ወሊ ዓምላ ማለት እዩ ስለዚህ ነቲ ናይ ዩክሬን ኩናት ራሻ ንኸተካይዶ ኣብ 4 ዓመት ልዕሊ 1 ትሪልዮን ገንዘባት ፊያላ ራሻ 4 ዓመት ሙሉ እዚ 1 ትሪልዮን ኣብ ቁጠባው ዕቤት ናይ ራሻ ይኹን ኣብ ካልእ ዓባ በርክቶ ማህልዎ ነይሩ ሓቀይ ግን እዛ አበርክቶ ንኸይልዎ ኣብ ኩናት ክውዕል ተገይሩ ማለት ስለዚህ ኣብ ውሽጢ 4 ዓመት ተሰለጠ ዩክሬን ዓቕም ተደሊባ ተዝሓገዝዎ ሓገዝ ሂቦም ንራሻ እንድሕር ስዒሮም እቲ ዝዓበ ሄርትላንድ ዝብልዎ ናይ ራሻ ሕዛእቲ ኣብ ትሕቲ ኣሜሪካ ኣቱ እሱ ዕላማ ማለት እዩ ራሻ ነዚ ኩነታት በዲሃ እንተወፅያ ድማ ኣሜሪካ ረብሕት ዝብል ሓሳብ ሒዞም ማለት እዩ ምክንያቱ نحدا خوينات نحدا معلت ختكايد بمليونات دولارات يخاطر طفئ زلها مالتي سلازي تهابت ناي تهاجر اب كالو هو علزقبو اب كينات طفئ مالتي على 1 تريليون ገንዘብ 4 ዓመት ሙሉ አባኺና እዛ ዝተጠቀሙላ استراتيجي اب ايران ምናልባት ናይሎ ማዓንተ ዜና ምናልባት ተኸታተልኩም ማትኾንኩም ንአሜሪካ ንኢራን አይንገድፋን ናይሉ ምናልባት ውን አብሶምን ወይ አኩተሶምን ድማ ንኢራን ነቲ ኩነታት ተቀይሩ ኩናት ተወዲኡ ናብ ካልእ ስራሕና ክንከይድ ንኽእል ኢና ኢሎም ኣለው ማለት እዩ ግን ኣብ ኢራን ኣውሪዶሞ ዘሎ ሃስያ ቀሊል ነገር ኣይኮነም ኢራን ናይ መኸተ ስትራቴጂ ትምክት እያ ዘላ እምበር እቲ ኣብ ልዕሊ ኢራን ኣብ ትሕቲ ቅርፂ ናይ ኢራን ዝወርድ ዘሎ መጥቃዕታት ኣብቲ ህዝቦም ዝወርድ ዘሎ ሞት ካልእን መዳርክቲ ይብሉን ማለት እዩ ምናልባት ማዕከናት ዜና ይዛረባሉ እንደኾነ በዓል ፕረስ ቲቪ ናይ በዓል ናይ ኢራን መደበር ዜና ግን እዚ ነገር እዚ ኣጉሊሕ መሪእዎ ማለት እዩ እቲ ዝወርድ ዘሎ በደል ቀሊል ነገር ኣይኮነን ማለት እዩ ስለዚህ እዚ ስትራቴጂ ዝኸም ደለውን ምፍላጥ ኣገዳሲ ኣብ 2025 ታናይ 12 መዓልቲ መጥቃዕቲ ንዝክራ ኢና 12 መዓልቲ መጥቃዕቲ ኣብቲ ናይ ምምዕባል ኒክሎሳዊ ኣፅዋር ትገብረሉ በዓል ኣስፋን ገለ ኣብኡ ዝወረደ መጥቃዕታት ምስ ረኣይዎ 12 መዓልቲ ንኢራን ኣዳኺሞም ተመሊሶም ካልኣይ ግዜ ፋይላቶም ኣጻፊፎም ስትራቴጂኦም ኣጻፊፎም ነቲ ኩናት ክውልዕዎ ስለዝደለዩ ኣንሳሒቦም ማለት እዩ ሕጂ ድማ ኣብ ለካቲት ከኣታ ኩናት ተወሊዓላ ንክንደያ ክትኸይድ መዓስዮም ዘቋርፅዋ ኣይተፈልጠት እዚ ዕላማ እዚኣ ከም ደላ ምፍላጥ ግን ኣገዳሲ ምክንያቱ ኢራን ኣብዘን ዘይጠቕማ ኣዋርሕ ሚልዮናት ገንዘብ ኣጥፊኣላ ማለት እዩ ሓንቲ ድሮን ኬዳ ተወንጪፋ ዕላማኣ ንክትሃርም ልዕሊ 100 ሚልዮን
ገንዘብ ከከምቲ ደረጃታቱ ማለት ስለዚህ በቲ ኮስት ኦፍ ወር ወይ ድማ በቲ ናይቲ ሃልክ ናይቲ ኩናት ዘካይዶ ዘሎ መርአይውን ነቲ ኩናት አገዳሲ ግብረ መልሲ ሃገራት ናይ ማእከላይ ምብራቅ ከመይ ይተልና ኢራን እስላማዊት ሃገርያ አባል ሃገራት ዓረብያ ስለዚህ ግብረ መልሲ ናይቲን ብዙሕ ነፍሰን ቆጢበን ነቲ ኩነታት ዝኸደኦ ዘለዋ ማለት ግን ኢራን ነቲ መደበራት ናይ አሜሪካ ዘን ኩለን ሚሊታሪ ቤዝ አንቶይ ዝራናን ወታደራት ማዕስከራት ዝባላ ንዓን ዕላማ ዝገበረ መጥቃዕታት ብዙሕ ተካይዳላ ሃገራት ዓረብ ግን እቲ ዓቅልና ይጽንቃቅ ኣሎ በከምዛ ዓይነት ኩነታት ተኸይድ ንሕናውን ናፍቲ ግብረ መልሲ ክናኣቱ ኢና ብሎ እዚያታ አሜሪካ ዝደልይዋ ዘለዉ ነገር እያ ሃገራት ዓረብ እንድሕር ነቲ ኩናት በዓለን ሒዞንኦ አሜሪካ ኣብቲ ኩናት ተሳተፈሉ ኣብነት የለን ማለት እዩ ግን ንሰን እቲ ኩነታት ኣብ ከምኡ እንድሕር ተበፂሑ ግን ብቐሊሉ ክትወፅሉ ትኽእል ኩነታት ስለ ዘይኮነ እቲ ኩናት መወዳእታ ዘይብሉ ኩናት ንኸይከውን ነብሰን ገቲአን ኸዳሉ ክሳብ መዓስየን ነብሰን ገቲአን ዝኸዳ ግን ካልእ ሕቶ ክኸውን እዩ ማለት እዩ 80 ኣብነት ሕጂ 100 ሚእታዊት መጥቃዕታት ተካይዳላ ኢራን እቲ 85 ሚእታዊት መጥቃዕት ተካይዶ ዘላ ኣፍተን ሃገራት ማእከላይ ምብራቅ ክሳብ ቱርክ ዝዝርጋሕ ማለት እዩ ሕጂ ኢራን ትገልጾ ንምንታይ ኣብ ሃገራት ማእከላይ ምብራቅ መጥቃዕት ተካይድ ዘላ ዝብል ሓሳብ ክለዓል ይኽእል እዩ ኢራን ንሓደ ዕላማ እያ ኣብ ልዕሊ ሃገራት ማእከላይ ምብራቅ ተካይዶ ዘላ መጥቃዕት ንሱ ድማ እንታይ ከም በዓል ስዑድ ዝኣመሰላ ኢማራት ዝኣመሰላ ቀጠር ዝኣመሰላ ዓበይቲ ይዕሩኽ ናይ አሜሪካ ኣብ ልዕሊአን ዝወርድ መጥቃዕት ምጽዋር ምሳኣና ኣብ ልዕሊ አሜሪካ ጸቕጥቕ ፈጥራ እሞ አሜሪካ ድማ ብጸቕጥ ናይ ሃገራት ማእከላይ ምብራቅ ተደሪኻ ናብ ጣውላ ንኽትመጽ እዩ ምክንያቱ እቲ ኩናት ጠጠው ክብል ክኽእል ኣሎ እቲ ዕንወቱ መወዳድርቲ ስለ ዘይብሉ ማለት እዩ እዚኣ ስለምንታይ ኢራን ኣብ ሃገራት ስጉም ትወስድ ዘላ እዚ ገሊፀ ሕጂ ናይ አሜሪካ ስትራቴጂ እውን ሕጂ እውን ክንሪአና ካልኣይ ግዜ ኣብ ማእከላይ ምብራቅካ ዘይሩ ኩነታትካ ፈጢራ ኣላ ማለት እዩ ድሮ ሕጂ ናይ 16.5 ቢልዮን ዶላር ዝግመት ወታደራዊ ኣጽዋር በዓል ዮርዳኖስ ኩዌት ከምኡ ድማ ኢማራት ክሽምታ ካብ አሜሪካ ብስምዕ በፂሐን ኣለዋ ማለት እዩ ስለዚ እቲ ዘይሩጎ ማእከላይ ምብራቅ እቲ ጸጥታው ዘይሩጉነት ናትካ እንዳዓበ ምስከደ እቲ ናትካ ኤር ዲፌንስ ናይ ምክልኻል ዓቕምኻ ከተደንፍዖ ክትኽእል ኣለካ ማለት እዩ እዚ ወታደራዊ ኣጽዋርካ ካብ አሜሪካ ጥራይ ዝርከብ ስለዚ ናይ ቢልዮንስ ዶላርስ ስምምዓ ድማ ምስ አሜሪካ ይፍጽም ኣለዋ ስለዚ ብክልተ ብሓንቲ ወንጭፍሲ ንክልተ ዕላማታት ተሃርመሉ ኣጋጣሚታት አሜሪካ ተናዲ ዘላ ማለት እዩ በቲ ኸሲረ ትብላላ በቲ ድማ ተን ሃገራት ማእከላይ ምብራቅ ናተን ጸጥታ ንምውሓስ ድማ ዘለዎን ገንዘብ ተን ትርፊ ወይ ድማ ሳርፕለስ ንብሎ ትርፊ ዝረኽቦ ኣብ ካልእ ክውዕል ዝግብኦ 1 ሚልዮን ተረኸብካስ ማሽነሪ ተገዛእካሉ ሓይሽ ግን ማሽነሪ ዝግዝእ ኩነታት ኣይተፈጥረን ስለዚ ኣጽዋር ትገዝእ ማለት እዩ ኣጽዋር ክትገዝእ ከለኻ ድማ እቲ ሚሊታሪ እቲ ወታደራዊ ኩባንያታት ናይ አሜሪካ ይህብትም ይሸይጥ ይዓቢ ቶም ኤሊትስ ኣብ ዝለዓለ ደረጃ ይበጽሕሉ ከምዚ እንዳበለት ኩነታት እንዳኸፈ እዩ ዝኸይድ ዘሎ ማለት እዩ ሕጂ አሜሪካ ተሃርሞ ወጢና ዘላ እዚ አይስላንድ እዚ እዩ ነዚ ክሳብ ሕጂ ሃረሞቶን ክሳብ ሚያዝያ 6 ተመጢጡ ኣሎ ናይ ዝቐንዲ ምኽንያት ድማ እንታይ እዩ ኢራን ቀንዲ ናይ ነዳዲ ናታ መዕቆር ማለት እዩ ምምሕላፍ ትገብረሉ በዚ ደሴት እዚ እዚ ደሴት እዚ እንድሕር ተወቂዑ ንኢራን ቀሊል ሃስያ ስለ ዘይኮነ ኢራን ትገብሮ ዘላ መጠንቀቕኻ እንታይ እዚኣ እንድሕር ተወቂዓ ኣነ ብቐጥታ ንኩሉ ናይ ጸጥታ ናይ ጸዓት መደበራት ኣብ ማእከላይ ምብራቅ ዘሎ ሓመኹሽቲ ክገብሮ እየ ትብል ኣላ እዚ ነገር እዚ ክኸውን ሕጂ አሜሪካ ስኢሎም ስለዚ እታ 3 መዓልቲ ነበረት ዴድላይን ከይዳላ ናብ 6 ሚያዝያ ማለት እዩ ብድሕሪኡ ክትቀጽል ድያ ሽዑ ክረአ ይቀሲልካ ማለት እዩ ነዚኣ ንምቁፅጻር ድማ ሕጂ ናይ ኣጋር ሰራዊት ኣምጽኢሎ ማለት እዩ ኣብ በዚ ጋጣሚ ሕጂ ሓደ ክንግንዘቦ ዘለና ድሕሪ 2003 ናይ ኢራቅ ኩነታት ማለት እዩ ኣብ ማእከላይ ምብራቅ ተራእዩ ዘይፈልጥ ወታደር ናይ አሜሪካ ይመጽእ ዘሎ ተራእዩ ዘይፈልጥ ማለት እዩ እዚ ቁጽሪ እዚ መዳርክቲ የብሉን 67 ተንዛዓብያ መራኸብ ናይ አሜሪካ ብማእከላይ ምብራቅ መጽአን ኣለዋ ወታደራት ናይ ብሙሎም መጽኦም ኣለዉ ተዓቕምና እዚ ኩሉ መጽኢሎ ማለት እዚ ኩሉ መጽኢ ከሎ ድማ አሜሪካ ንምንታይ ሕጂ ነቲ ናይ ዲፕሎማሲ ናይ ምዝራብ ማዕጾ አንፈቱ ጽቡቕ እንዳራእያ ከሎ ወታደራት በአንጻሩ ትውስኽ ዘላ ዝብል ካልእ ሕቶታት ይፈጥር ማለት እዩ ኢራን ግን ሕጂ ካልእ ተጠንቅቆ ዘላ መጠንቀቕታ እንታይ ከም ንፈልጦ ማእከላይ ምብራቅ በቲ ጂኦግራፊካዊ አቀማምጡ
ብዙሕ ክስታይ ይረክብኒ ዝናብ አይረክብኒ 7.2 ትሪልዮን ዝዓቆኑ ማይሲ ተጻሪኡ ናፍተ ህዝብ ዝኸይድ እዚ ንዝስተ ኸውን ንሕርሻ ኸውን ንኢንዳስትሪ ኸውን ንዝተፈላለየ መዓላ ይውዕል ማለት እዩ እዚ መደበራት ናይ መጻረይ ማያት ናይ ማእከላይ ምብራቅ ነዚያ ሕጂ ኢራን ከም ሓደ ታርጌት ወይ ዕላማ ንክትወቅዖ መደብ ሒዛ ዘላ ማለት ንኣሜሪካ ሳብ 6 ሚያዝያ ዘኺዶም ዘሎ ሕጂ እዚ እዩ እቲ ኮላተራል ዳሜጅ ኣብ ልዕልተን ሃገራት ማእከላይ ምብራቅ ዝፍጠር ቀሊል ኣይኮነን ንሰኑን ጠንቅቃ ኣለዋ ማለት እዩ ስለዚ በዛ ጉዳይ እዚኣ ድማ ኢራን ከም ሓደ መሳርሒ ነዛ ጉዳይ ሒዛት ኣላ ተሪና ሕጂ ኣብ በዓል ኢራቅ ዘሎ ናይ ሪቨርስ ወይ ድማ እዚ ዋሕዝተ ዘይኮይኑ ኣብ ካልእ ቦታታት ወላ ሓንቲ ምድረ በዳ እዩ ማእከላይ ምብራቅ ብምሉእ ማለት እዩ ዝናብ ኣይረክብኒ ባዕሎም ብዘጻረይዎ ማለት እዩ ሓንቲ ናይ መጻረይ ናይ ማይ ትካል ተሃሪማ ድማ ተቆጠባዊ ዕንወቱ ቀሊል ኣይኮነን ዝኸፍአ ነገሩ ግን ኣብ ሰብኣዊ ዝፈጥሮ ሰብኣዊ ቅልውላው ህዝቢ ማይ ክስእን እዩ ኢንዳስትሪ ይሰርሕን እዩ ሕርሻ የለን ዝተዘየለ ድማ እቲ ዝፍጠር ሰብኣዊ ቅልውላው ቀሊል ነገር ኣይክኸውኒ ማለት እዩ እዚ ትዛዕበየ ስጋት እዩ ሕጂ ናፍቲ ግብረ መልሲ ክንከይድ እቲ ግብረ መልሲ ናይ ዝተፈላለዩ ሃገራት ምርኣይ ብገፊሕ ነቲ ኩነታት ንምርዳእ ክሕግዘና እዩ ብቐዳምነት ግብረ መልሲ ናይ ዘገድሰና ናይ ቻይናን ራሻን እዩ ምክንያቱ ቻይናን ራሻን ኣሜሪካ ሜክሬ ንኣሜሪካ ሲ ደጊምና ዓባይ ንግበራ እንድሕር ብላሎ ፕረዚደንት ትራምፕ ሲ ኣሜሪካ ዓባይ የላን ማለት እዩ ዓባይ ንኸይትኸውን ዓንቂፎምና ዝብሎም ዘሎ ድማ ናይ ራሻ ሓይልን ናይ ቻይና ሓይልን ቁጠባዊ ሓይሊ ናይ ራሻ ቁጠባዊ ሓይሊ ናይ ቻይና ብፍላይ ናይ ቻይና ኣብ ቋፀሩሉ ዘይኩሉ ደረጃ ይበፅሕ ማለት እዩ ምናልባት እዚ ሕጂ ዝግበር ዘሎ ኣነ ኣብ ሕላፍ ሰዓት ዝግበር ዘሎ ሸበድበዲ ብዙሕ ከምፅኦ ዝኽእል ለውጢ ኣይረኣየካን ግን ግብረ መልሲ ናይ ዘን ሃገራት ብመንፅር ረብሓ ናይ ኣሜሪካን ብመንፅር ናተን ረብሓታት ምንፅፃር ግን ነቲ ዘለና ርዲት ኣዝዩ ክዕምቆልናይ ማለት እዩ ከም ንፈልጠን ራሻን ቻይናን ስትራቴጂካዊ ዝኾነ መሓዛ ናይ ኢራንን ማለት እዩ እዚ ኩናት ምጀመረ ግብረ መልሲ ናተን ከም ትፅቢት ናይ ኢራን ኣይኮነን ንክልተ ርድኡ ምክንያት ብቻይና ክንጀምር ኢና ቻይና ኣብ ሰዓት ዝተሪእና 5 ሚታዊት ዕቤት እንዳመዝገበ ዝኸይድ ዘሎ ቁጠባ እዩ ራሻ 4 ዓመት ምትሕባር ኮኦርዲኔትድ ወይ ድማ ዝተሓብ ምስ ሕብረት ኤውሮጳ ሃገራት ኤውሮጳ ዘለዎ ኣሜሪካ ዘላቶ ምስ ዩክሬን ኔቶ ብዓብዩ ዘሎ ኣብ ኩናት ኢትዮማ ኣለዉ ራሻ ማለት እዩ 4 ዓመት ሙሉእ ነዚ ኩናት ተኸይዳ ኣላ ክሳብ ሕጂ እውን ኩናት ኣብ ሓደ መዕለበ ክበፅሕ ኣይከኣለን ማለት እዩ ስለዚ ራሻ ነዚ ኩናት እዚ ገዲፋ ኣብ ናይ ኢራን ኩናታት ትምጠጠሉ ኣብነት የለን ንበዓላት ሂቦማ ዘሎ ዕዮ ገዛስ ቀሊል ኣይኮነን ንዕብ ሓደ ምዕራፍ ከተብፅሖ ኣለዋ ቻይና ድማ ብ5 ሚታዊት እንዳዓበየ ዝኸይድ ዘሎ ቁጠባ ዝኾነ ኩናት እንድሕር ተወልዕዎ እቲ ቁጠባ ኣብኡ ከሎ ንድሕሪት ከም ድምለስ ዘማታ ኣይኮነን ስለዚ ንሶም ቁጠባኦም ከይትንከፍ ዝኸድዎ ዘሎ ዕቤት ንከይትንከፍ ኣብ ዝኾነታት እዚ ውሕሉል ዝኾነ ጥንቃቐ እዮም ዝገብሩ ዘለዉ ምናልባት ብምስጢር ናይ ሳተላይት ሓበሬታ ናይ ካልእ ዝተፈላለዩ ሓበሬታ ይህቡ ኣለዉ ስትራቴጂካዊት መሓዝኦም እያ ብቆንዱ ከዓ እቲ ኣብ ልዕሊ ኢራን ዝካየድ ዘሎ መጥቃዕቲ ንዖም ዕላማ ዝገበረ እዩ ምክንያቱ መፃወቡ ሕርሙዝ ኢልና 20 ሚታዊት ናይ ነዳድ እንድሕር ብኡ ይሓልፍ ኣሎ ኮይኑ ዝበዝሕ ድማ ንበዓል ንሃገራት ኤሽያ እንድሕር ምግብ ኮይኑ እቲ ነዳድን ትጋዝን ነዚኣ እንድሕር ዓንቂርካ ሒዝካያ በዓል ቻይና ጃፓን ደቡብ ኮርያ ኩለን ብጎረረአን ክትሓዛየን እቲ ቁጠባ ክስታይ ክኸውን ግን እንታይ እዮም ክገብሩ ፀኒሖም ኣብዘን ዝሓለፈ ዓመታት ናይ ቻይና ንባብ ከመይ ነይሩ ተይልና ቻይና ኣብታ እዛ ዝሓለፈት ሰነ 2025 ናይ ኣሜሪካን እስራኤልን ዝተኻየደት መጥቃዕቲ እታ ናይ 12 መዓልቲ ማለት እያ ብድሕሪኣ ምስ ኣጋጠመት ናይ ኣብ ቻይና ዘሎ ዓበይቲ ታንከራት ነዳዲ ከም ድምላእ ተገይሩ ምክንያቱ እዚ ኩነታት ከም ድመፅእ ኣቐዲሞም ኣንቢቦም እዮም ካልኣይ ድማ ናይ ፀዓት ኣማራፂታት ናይ ቻይና ብተተካኢ ተሓዳሲ ፀዓት ከም ድትካዮም ክገብርዎ ፀኒሖም ማለት ምክንያቱ ቴክኖሎጂ ኣሎ እቲ ዓቕሚ ኣሎ እቲ ክህሎት ወይ ድማ ፖቴንሻል ናይ ቻይና ቀሊል ነገር ኣይኮነን ብካልእ ወገን ድማ ኣብዘን ዝሓለ ሕጂ ራሻ ብዝኸበር ዋጋ ነቲ ነዳዲ ትሸጦላ ነዚ ኩነታት እዚ ኣብ ግምት ኢትያ ማለት እዩ ኣቐዲማ ግን ራሻ እዚ ኩነታት ቅድሚ ምፍጣሩ ምስ ቻይና ፅቡቅ ዝምድና ስለ ዘለዋ ኣብ ራሻ ዘሎ ነዳዲ ብኣዝዩ ብዝሓሰረ ዋጋ ብዲስካውንት ማለት እዩ ብዝሓሰረ ዋጋ ንቻይና ከይፀኒሕ ማለት ስለዚ ቻይና መኻዚኖታታ ኩሉ ነዳዲ መሊኡ ዘድልያ ክስታይ ሒዛላ ማለት ነዚ ንባብ ስለ ዝነበሮም ማለት እዩ ብድሕሪ ሕጂ እውን ብዙሕ ኣይክትሽገርና ምክንያቱ ናይ ራሻ ውሑስ መስመር ስለ ዘለዋ ማለት እዩ ብቆንዱ ግን ኪኖ እዚ ናይ ነዳድን ናይ ጋዝን ራሻ ቻይና ባ እቲ ናይ ሓምላይ ቅናት ንብሎ ወይ ድማ ሲልክ ሮድ ቤልት ዝበሃል ኢኒሽቲቭ ንካብ ብፓኪስታን ገይሩ ብኢራን ገይሩ ብዓል ቱርኪ ገይሩ ዝዝርጋሕ ዓበይቲ መደባት ኣለዋ
ስለዚ ኣብ ኢራን ዝውላዕ ኩናት ነቲ ዝዓበየ ቁጠባዊ ረብሓታታት ዝኸላልፍ ስለ ዝኾነ ነዚ ኩነታት ንምልዋጥ ትሰርሓላ ማለት እዩ ንኣብነት ሕጂ ንከታተሎ ኣለና ብዲፕሎማስያዊ መገዲ ምስ ፓኪስታን ሓቢሮም ነቲ ኩነታት ብሰላም ንምዕራፉ ይሰርሑ ኣለዉ ፍሉይ ልኡኽ ናይ ቻይና ኣብ ማእከላይ ምብራቕ ተደጋጋሚ ምብፃሕ ገብር ኣሎ ተደጋጋሚ ዝርራብ ግበር ኣሎ ብዝኾነ መገዲ እዚ ኩናት እዚ ደው ክብል ኣለዎ ምክንያቱ ንኢራን ዝዓለመ ኣይኮነን ንቻይና ዝዓለመ ስለ ዝኾነ ማለት እዩ ስለዚ ካብዚ ሓደጋ እዚ ንምውፃእ ብዙሕ ፈተነታት ትካየድ ኣሎ ማለት እዩ ኢራን ምስ ቻይና ኣብዚ ዝሓለፈ 25 ዓመት ሕጂ ናይ 400 ቢልዮን ዶላር ኣሜሪካ ስትራቴጂካዊ ዝኾነ ወፍሪ ጌራ ነይራ ማለት እዩ እዚ ስትራቴጂካዊ ወፍሪ ምቻይና ጌራቶ ነበረት ቅድመ ኩነት ኣለዎ እቲ ቅድመ ኩነት እንታይ እዩ ኢራን ናይ ነዳዲ ከተውሕሰላ ማለት እዩ ቻይና ድማ ከም ግብረ መልስና እዚ ኣብ ኢራን ወፍርታታ ንኸተዕቢ እዩ ወፍርታታ ተዕቢ ስለዚ ኢራን በቲ ሓደ ወገን ቁጠባዊ ረብሓ ትረኽበሉላ ቻይና ድማ ብዝሓሰረ ዋጋ ነዳዲ ትረኽበሉ ስምምዓት ተፈፂሙ ነይሩ እዩ እዚ ኩነታት እዚ ነቲ ስምምዓት ኣብ ሓደጋ እትይዎ ኣሎ ምክንያቱ ናይ 1.38 ቢልዮን በርሚል ነዳዲ እያ በዚ ስምምዕ ዝተውሕስ ነይራ ቻይና ማለት እዩ ራሻ ብወገና ከም ዝበልክዎ እቲ ኩናት ናይ ዩክሬን በዳህ ስለ ዝኾነ ኣብቲ ኩነታት ብዙሕ ክፅመድ ኣይደሊና ስለዚ ግን ረብሓታታ ንምርጋፅ ግን ዝተፈላለዩ ዓይነት ካልኦት ስትራቴጂታት ክትጥቀም ትኽእል እያ ማለት እዩ ኣብዚ ምናልባት ኣብዚ ናይ ማእከላይ ምብራቕ ኩናት ከም ፍሉይ ተርእዮ ዝረአ ዘሎ ናይ ዩክሬን ተሳትፎ እዩ ዩክሬን ምናልባት ብዙሕ ሰብ እዚኣ ሲ ንባዕላ ብፀገም ዘላ ነዘን ሃገራት ካብ ከመይ ሽግር እያ ከተድሕነን ገለ ዝብል ዘረባታት ኣሎ ማለት እዩ ዩክሬን ግን ኣብዘን ዝሓለፈ 4 ዓመት ብደገፍ ናይ ሓያላን ሃገራት ኣብቲ ናይ ድሮን ማኑፋክቸሪንግ ወይ ድማ ምስራሕ ናይ ድሮናት ከይዶም እዮም ኣብ ዓለም ዳርጋ ዝበለፀ ድሮናት ብሓገዝ ዝወሃቦም እዮም የፍርዩ እዮም ሕጂ ምስ ዝተፈላለዩ ሃገራት ድማ ትሪእዎ ኣለኹም ዘለንስኪ መመፂኡ ዝተፈላለዩ ዓይነት ስምምዓት ይፍፅም ኣሎ ማለት እዩ ስለዚ ዩክሬን ኣብዚ ኩነታት ተኣቱ ዘላ ድማ ንሃገራት ኸልጅ ወይ ንሃገራት ማእከላይ ምብራቕ ሓልያ ዘይኮነት እቲ ኩናት ናይ ኢራን ኩናት ከም ሓደ ዓብይ እዮ ገዛኣ ንራሻ ንምውዳቕ ኢላ ስለ ዝሓዘቶ ፕሮክሲ ወይ ድማ እዚ ብውክልና ዝካየድ ኩናት ኣብ ማእከላይ ምብራቕካ ይመፅእ ኣሎም ወላቲ ኣብ ኤውሮጳ ዘሎ ኩናት ዝሓለሲ ብውክልና ናይ ራሻን ናይ ዩክሬንን ኩናት ድማ ይቕፅል ኣሎ እዚኣ ምርዳእኻ ኣገዳሲት እያ እዚ እቲ ኣብ ሓደጋ ከይኣቱ ቻይና ተሰኪፋቶ ዘላ ናይ ሓምላይ ቅናት መገድታት እዩ ኣብ ስእሊ ክንሪኦ ንኽእል ኢና ማዕረ ክንደይ ኣገዳስነቱ ብድሕሪኡ ዝመፅእ ግብረ መልሲ ናይ ቱርክን ናይ ኔቶን እዩ ከም ዝፍለጥ ኣብ ኢራን ብ9 መጋቢት ኣብ ልዕሊ ናይ ቱርኪ ቦታታት መጥቃዕቲ ጌራ ነይራ እዚ መጥቃዕትታት እዚ ኢራን ምስ ቱርኪ ፅቡቅ ዝኾነ ዝምድና እዩ ዘለዎም ግን መጥቃዕትታት ጌራ ነይራ እቲ መጥቃዕትታት ዝገበሮቶ ቱርኪ ከም ንፈልጦ ኣባል ሃገር ናይ መን ናይ ኔቶ እያ ስለዚ ኣብ ልዕሊ ቱርኪ ዝገበሮቶ መጥቃዕቲ ቀልጢፎም ቱርኪ ግብረ መልሲ ኣይሃብሉን ግን ናብ ዝኸፈ ኩነታት ንኸይከይድ ነቲ ኩነታት ብዲፕሎማስያዊ መገዲ ንምፍትሑ ኣብ ዝርርብ ይኣቱ ነይሮም ማለት እዩ ናይዚኣ ኢምፕሊኬሽንስ ወይ ድማ ናይዚኣ ኣመታት ግን ሓንቲ ፍልይ ተብላ እንታይ እያ ኢራን ንቱርኪ እንድሕር ሃዲማ ቱርኪ ድማ ኣባል ኔቶ ስለ ዝኾነት ኔቶ ነታ ናይ ዓንቀፅ 5 ዘላቶ መሰል ክጥቀመላ ክእል እዩ ምክንያቱ ሓንቲ ኣባል ናይ ሃገር ናይ ኔቶ እንድሕር ተወቂዓ ኣውቶማቲካሊ ቀጥታዊ ዝኾነ ግብረ መልሲ ክህብ የፍቅደሉ በቲ ዘፅደቕዎ ሕጊ ማለት እዩ ኔቶን ቱርክን ዝኣክል ዓበይቲ ሓይልታት እንድሕር ኣብ ኩናት ናይ ኢራን እንድሕር ተፀሚዶም ድማ እቲ ኩነታት ናብ ዝበኣሰን ብቐሊሉ ንክትፍውሶ ናብ ዘይትኽእል ደረጃ የተበፂሑ ክብፃሕ ማለት እዩ ስለዚ እዚኣ ኩነታት እዚኣ ክሳብ ሕጂ ትኸይዳላ እቲ ኩነታታ ክረአዩ ምክንያቱ ኔቶ ኣብቲ ዝዓበየ ኩናት ናይ ኩናት ኣሜሪካን እስራኤልን ኢዶም ክእቱ ኣይደልዩን እዮም ዘለዉ ትራምፕ እውን እዚ ኩናት ኢራን ምስ ኣሜሪካ ምስ ወደአ ምስ ኔቶ ኮፍ ኢልና ኣብ ጣውላ ሕሳብ ክንወራረድና ይልዎም ኣሎ እንታይ ዓይነት ሕሳብ እዮም ክወራረዱ እንታይ ዓይነት ግብረ መልሲ እዮም ክብሉ ምስ ግዜ ዝረአ ኸውን ግን እቲ ናቱ ኢምፕሊኬሽንስ ምርዳእ ኣዝዩ ኣገዳሲ እዩ ናይ ቱርኪ ስጋኣት ግን ኣሎ እቲ ናይ ቱርኪ ስጋኣት ምፍላጥ ኣገዳሲ እዩ ቱርኪ ዝዓበየ ስጋኣታ ነቲ ብኣሜሪካን እስራኤልን ልዑል ደገፍ ዝግበረሉ ምንቅስቃስ ኩርዳውያን ንሃገራዊ ድሕነታን ቀጻልነት ቱርኪ ከም ሃገርን ኣብ ሓደጋ ስለ ዝእቱ ነዚ ከም ሃገር ክትምክቶ ናይ ቱርኪ ሓደ ስጋኣት ኣሎ ካልእ እስራኤል ናይ ኢራን ዕዮ ገዛ ከም ትሳትፍ ጎን ተሓስቦ እንተኸይድላ ቀፂላ ኣብቲ ሜኑ ወይ ድማ ኣብቲ ዝርዝር ኣትያ ዘላ መን እያ ቱርኪያ ማለት እዩ ብድሕሪኡ ፓኪስታን ክትኸይድ እያ ከምኡ እንዳበለና በዓል ስዑድያ ክመፅእ ኣየቋርፅኒ እቲ ነገር ማለት እዩ
ሕጂ እዚ ነገር ዘሎ ምፍላጥ ድማ ኣገዳሲ ምክንያቱ ቱርኪ ከም ሓንቲ ስትራቴጂካዊት ብቁጠባት ዓቢ ዘላ ብወታደራዊ ዓቕማውን ተተርንዕ ዘላ ሃገር እያ ነቲ ሕልምታት ዓባይ ናይ እስራኤል ድማ ኩሉ ግዜ እስራኤል እያ ትብሎ ማለት እዩ ስጋኣት እያ ስለ ትብል ከም ሓንቲ ዕላማ ክትውሰድ ትኽእል እያ ግና ቱርኪ ኣብ ክልተ ዝመቕላ ነገራት ሓደ ጽቡቕ ዝምድና ኣለዋ ምስ ኣሜሪካ በቲ ሓደ ወገን ኣብ ኢራን ዘሎ ስርዓት ክዳኸመላ ትደልያ በቲ ሓደ ወገን ኣብ ኢራን ዘሎ ኩነታት ተተለዊጡ ንኢራን ነጢሮ ናብኣ ከም ድመፁ ስለ ትፈልጥ ቱርኪ ኣዝዮም ተጻይቦም ከም ደለዉ ኣብቲ ኩነታት ድማ ምርዱ ኣገዳሲ እዩ ግብረ መልሲ ውድብ ሕቡራት ሃገራትን ባይቶ ጸጥታን ምርኣይ ኣገዳሲ እዩ ድሕሪ 1900 ሊግ ኦፍ ኔሽን ሓደ ካብቲ ፌል ዝገበረሉ ወይ ድማ ውዱቕ ዝኾነሉ ነቲ ዝፍጠር ነበረ ግጭት ክህድእ ብዘይምኽኣል እዩ بدحريا ودب حبرات هاجرات أب 1945 ዝተመስረተ ድማ ካልኣይ ኩናት ዓለም ኣብ ዓለም ዝፈጠሮ በሰላም ዓለም ዝፈጠሮ ሓስያ መዋዳድር ስለ ዘይብሉ ንኹሉ ዓለም ሰላም ከንብር ዝኽእል ሓደ ውድብ ክምስረት ኣለዎ ተባሂሉ ተመስሪቱ ናቱ ተራውን ቀሊል ኣይኮነን ኣብ ዝሓለፈ ዓመታት ማለት እዩ ድሕሪ ኣሜሪካ ኣብ 1991 ነቲ ቁጠባዊ ስርዓት ንምርጋጽ ዝኸደቶ ጉዕዞ ኣብ ዝሓለፈ 25 ዓመት ግን እዚ ውድብ እዚ ኣብ ሓደጋ ኣትዩ ማለት እዩ መጋበርያ ኮይኑ ንሪኤና ክኹንን ኣይክእልኒ ክዛረብ ኣይክእልኒ ዳርጋ ስኒ ዘይብሉ ኣንበሳ ኮይኑ ወላ ሓንቲ ክገብር ኣይክእልኒ ኣብዚ ኩነታት ድማ ነቲ ዝነበረ ኩነታት ካብ ምኹናን ገለመለ ወላ ሓንቲ ክገብር ኣይከኣልን ማለት እዩ سقيل نتخونات يعزب بدبلوماسية ومجد خفت أمله كم زخونا له خم زخونا له أبغى براو زخونا سقمتات كأتو أي كألن سلز نت زقوم له نتي زقوم أعنود نيود بحبرات شارتر دم كخبر أي كألن زلوا مالد زي أبي إيران زقات أمت راي زي كونه كلن هاجرات كبانا جميركا بزود بقداي زي كونه هاجر يلن مالتي بايتوت صوتات مساسالي أبزقن نايزي زي مسرح نربط حنت وساني هبوم نيروم زي 28 10 شوعات نساون ايران تخونني اول حنت خالق زغبر ونجر ايكون مالتي سلازي ترامب زود بزح قمت هيبوني كاو خابزن كلن ودبات دما غنزبو ابالنتو يسحبالو كمتكاتا هغراوያን ودبات نايز دما بورد اوف بيس زبل اقيمولو هغراتاو ابال خونالو كمي يخرا نسلام مرغغا بتي قند علامو ب 2026 يو تمسريتو مبقس علامة نايزي دحرنا يقازا كونتات بوست ريكونستراكشن ناي قازا بز بورد اوف بيس كايديو تباهيلو استجمري مالتي زعابي اجندو بسفي هيغن كما حدا هغراو دبتي يونايتد نيشن وي دما ودب حبرات هاجرات زغبرو نبره نغراتسي ز بورد اوف بيس بعلاينت ناي ترامب زخيد مالتي از خميو حدغو قالون قسيل خمس غزي خرؤون يكالي كالم نالبات ابزا اگداس خم حنت اگداسيت ناي جبرمس ناي حبرت اوروباي حبرت اوروبا ሁላትና ከም ንፈልጦ ምስ ሃገራት خليج ዘሎ ምስ ሃገራት ማእከላይ ምብራቅ ዘሎ ዝምድና ኣዝዩ ይጽብቁ ዝያዳ እቲ ዝምድና ዝተርናዓሉ ሓደ ካብቲ ድማ ኣብ 2022 ኩነታት ናይ ራሽያ ናይ ዩክሬንን ምስተወልዐት ናይ ቀረብ ጸዓትን ጋዝ ናብ ሓደጋ ምስኣተው ከመማራጽ ሃገራት በዓል ቀጠር ሱዑድ ዓረብን ካልኦትን ዝኣመሰለ ሃገራት ነቲ ቀረብ ጸዓት ናይ ሕብረት ኤውሮጳ ኣገዳሲ ስለ ዝተባሃለ ምስአን ዘለውን ምትእሳር زيادة عند حي له خيدو مالتي لذي براسلس أخيبات خيدي بزعبازي نت إيران تجبروا زلا خناتات يوم صمد ما خونينو نت أمريكا إسرائيل أنت حبابي روم تجبروا زلا ونجارات بزعباز سوق زاربو هاي كعلون مالتي حبرة أوروبا سلذي حبرة أوروبا انتهي ربحاتي زلهم أبز خينات أمريكا إسرائيل انتهينا قدامي نيكلوس أصوار زعاتقات إيران نروح أوروبا كم زي تقلقل زبل حساب اللهم كالاي اما كلاي مبراق زفتر قلولاو نقرب غازن ندادن زسناخل متأن سدت زيغاتات عرب دما ناب اوروبا سوم حجت ناي سدت ازي زچنقم زلو خناتات نسي ما كلاي مبراق اندحر اب حدغا وديقو بما كلاي مبراق بسوريا غيروم ناب تركي السوغر بتركو غيروم بغريخ غيروم دما ناب اوروبا زاوت سدتنات كوزهم اوروبا نبعلهم بتناي كينات يوكرين زاتو بدفيت نبع امريكا زاتو خينات بقطبه ازيم تدخيمهم سلازلو نتو حزبون كمان كخيدو يكالون زلو تي قطباو نوصس ناتو تفطيرلهم زلو صلوا قليل ነገር አይኮነን ተወሳኺ ሽግር ዝነኸ ይመጽ ድማ ዝካሎም ነገር ጎብርሎ ማለት እዩ ኣብታ ኮይናት በቀጥታ ካኣቱ ይደለይን ምስቲ ሁሉ ዝኽብለኩም ጸናሕኩ ሳዕቤናት ማለት እዩ ካለ ናይ እዚ G7 ወይ ድማ ሃገራት ሸውዓተ ጉጅለ ሸውዓተ ቀጻላ አኺባታት ገብራለዋ ኣብዚ ንሪኤና ኣለና ንሰን ድማ ነዚ ሁነታት ካብ ምኹና ከኢራን በትዝገበረተ ነገር ኮኒነና ኣለዋ نتي أمريكان إسرائيل نبت قبل على إيران زجبرو زلوا نجرن خنوني كعلوم مالتهم
ጉጅለ ሸውዓተ ሕጂ ከም ሓሳብ ዘምጽኦ ዘለው እንታይ እዩ ብመጻውቦ ሕርሙዝ ዝሓልፍ ናይ ነዳዲ ቀረብን ናይ ጋዝን ናይ መራኸብ መሰነይታ ጌርካ ከመይ ጌርካ ናብቲ ዝድለ ቦታ ተብጽሖ ንሶም በታ ነተም ቁጠባዊ ረብሓታቶም ንምሕዋይ ወይ ድማ ንምውሓስ እዮም ዝጓየዩ ዘለው ከመይ ክረአዩ ብዙሕ ክንዛረበሉ ንኽእል ኢና ምናልባት ኣብዚ ምግማዕ ኣለው ጣልያን ኣብቲ ኩናት ብቐጥታ ተኣቱ ኣይደለየትን ወላ ናይ ኣሜሪካ ኤር ስፔስ ውን ብጣልያን ከንኸይሓልፍ ጣልያን ኣይፍቀደትን ዘላ ስፔን ብተመሳሳሊ ኣባል ናይ ዝጉጅለ ይኮነትን ስፔን ግን ከምኡ ዘይፍቀዳ ሃገራት ናይ ኤውሮጳ ኣለዋ ናይ ስፔን ምናልባት ኣብዚኣ ክንገልጻ ዘለና ስፔን ስለምንታይ ነብሳ ትገጥእ ዘላ ካብዚ ኩነታት ተይድና ኣብ ስፔን ብጽላት ናይ ቱሪዝም ምርኩስ ዝገበረ ቁጠባ እዩ ዘሎ ማለት እዩ ስለዚ እዚ ኩነታት እዚ ንስጳንያ ብዝኾነ ኩነታት እንድሕር ተንኪፍዋ እቲ ጽላት ቱሪዝም ክህሰይ ካልእ ዘኸይድ ቁጠባ ድማ ስጳንያ ይብላን ማለት እዩ ስለዚ ብዝተኻሎም መጠን ካብቲ ኩነታት ካሃድሙ እዮም ዝፍትኑ ዘለዎ ማለት እዩ ብድሕሪ ዝመጽእ እቲ ናይ ብሪክስ ኩላትና ከም ንፈልጦ ኢራን ኣብ 2024 ኣባል ናይ ብሪክስ ከም ንኾነት ኩላትና ንፈልጥ ኢና ምናልባት ኢራን ናብዚ ምእታዋ ከም ሓንቲ ዞባዊት ሓይሊ ቁጠባ እንዳዓበየ ዝኸይድ ጂኦ ስትራቴጂካዊ ኣገዳስነታ ዓብይ እዩ እዚ ኩሉ ኣብ ግምት እትያ ማለት እዩ ሃገራት ብሪክስ ተቐቢለና ሃገራት ብሪክስ ክቕበላ ከለዋ ግን ንሳውን ዕላማ ነይሩዋ ማለት እዩ ምናልባት እንታይ ዝብል ሓሳብ ነይሩ ካብ ኢራን ካብቲ ካብ ሃገራት ምዕራብን ኣሜሪካን ዝመጽእ ዘሎ ተጻብኦ እዚ ኣብ ደንበ ናይ ብሪክስ ወይ ድማ ጽላል ናይ ብሪክስ ምእታውሲ ውሕስነት ክፈጥረለይ ዝብል ሓሳብ ናይ ኢራን ነይሩ ማለት እዩ ብሪክስ ግን ነዚ ኩነታት እዚ ብደረጃ ብሪክስ ክኹንን ኣይከኣለን ዘሎ ራሻን ቻይናን ኮኒነን እየን ካልኦት ግን ክኹንን ኣይከኣላን ዘሎ ኣብዚ ሕጂ እቲ ዘሎ ምግማዕ ብፍላይ ናይ በዓል ህንዲ ተሪእናዮ እቲ ዝዓበየ ቁጠባዊ ምትእስሳሩ ዝምድኑ ምስ እስራኤልን ምስ ኣሜሪካን እዩ ማለት እዩ ኣባል ናይ ዝውድብ እዩ ዓብ ተራ ክፃወት ዝኽእል እዩ ዓብ ሃገር እዩ ዓብ ቁጠባ ኣለዎ ዓብ መሬት ኣለዎ ብዙሕ ህዝቢ መወዳድርቲ የብሉን ብዙሕ ነገር ገብር ዝኽእል ህንዲ ኣብዚ ኩነታት እዚ ተሩኽ ክፃወት ኣይከኣለን ንርድእ ምክንያት ረብሓታቱ ምስ ምዕራብ ስለ ዝኾነ ማለት እዩ ስለዚ እቲ ብሪክስ ካብቲ ዝቆመሉ ዓኑድ ቁጠባዊ ዓኑድ እዩ ተመስሪቱ ቀሲሉ ናብ ወተሃደራውን ፀጥታውን መዳይ ይኸይድ ነይሩ ነቲ እንኮ ቀፅራዊ ስርዓት ዝካየድ ነበረ ዕንደራታት እውን ኣብ ምግታዕ ዓለሙን ካብ እንኮ ቀፅራዊ ስርዓት ናብ ብዙሓዊ ስርዓት ወይ ቀፅርን ምስግጋር ዝሕግዝ እዩ ተርኡ ኣብ ግሎባል ጋቨርናንስ ኣብ ምሕደራ ናይዚ ዓለም ዓብ ተራ ክፃወት እዩ ዝብል ትፅቢት ብዙሕ ኣሎ ማለት እዩ ግን እቲ ትፅቢት ብኣንጻር ትኹንነት እዩ ምክንያቱ ብሪክስ ጌና ኣይተርናዕን ዘሎ ሓይሉ ፍልልያቱ ዓብይ እዩ ኣብ ሓደ ምስማዕ ክመፅእ ኣይከኣለን እዚ ኩነታት ናይ ኢራን ምስ ተፈጥረ ወይ ድማ ምስ ኣጋጠመ ድማ እቲ ፍልልያቱ ብዝያዳ ጎሊሑ ይደራ እዩ ማለት እዩ ስለዚ በዚኣ ኩነታት ናይ ኢራን ክንሪኣ ንኽእል ኢና ኣብዚ ኩናት ጠፍእ ዘሎ ገንዘብ ተሪእና ቀሊል ነገር ኣይኮነን ኣብቲ ተኹስ ናይ ሚሳይል ተሪእና ንሓደ መዓልቲ እዚ 320 ሚልዮን ይኸይድ ስርሒት ናይ ኣየር ተሪእና 245 ሚልዮን ዶላር ኣሜሪካ ይኸይድ ስርሒት ናይ ሓይሊ ባሕሪ ተሪእና 155 ሚልዮን ዶላር ኣሜሪካ ስርዓተ ምክልኻል ዲፌንስ ሲስተም ዝብሎ 95 ሚልዮን ይኸይድ እዚ ናይ ስለያ ስራሕ 45 ሚልዮን ሎጂስቲክ 30 ሚልዮን ናይ ስታት 210 ቢልዮን ዶላር ወፃኢታት እናተገብረሉ ዝኸይድ ዘሎ ኩናት እዩ ክንደይ ኣውፂሩ ኣሎ ናብ ወርሕን ሰሙንን ገፁ ይገማገም ኣሎ ሓቂ 210 ቢልዮን ዶላር እንዳጠፍኦ ዝኸይድ ዘሎ ኩናት ሕጂ ትራምፕ ዘምፅኦ ዘሎ ሓሳብ መን ክሽፍኖ እዩ እዚ ንሕና ነጥፍኦ ዘለና ገንዘብ ስቂድና ይኮንና ነጥፍኦ ዘለና ብቆንዱ ናትኩም ዕዮ ገዛ ኢሉዎም ኢራን ኣብዚ ዞባ ሰላም ንኸይሰፍን ጠንቁ ኮይና ፀኒሓ እቲ ንስኹም ክትገብሮ ዝግባአኩም ነገር ኣነ ገይረልኩም ኣለኹ ኢሎም ስለዚ እዛ ኩናት ምስ ተወደአት ምሳኹም ልክዕ ከምታ ምስ ኔቶ ሕሳብ ዝወራረድ ምሳኹም ከዓ ኣብ ጣውላ ኮፍ ኢልና ሕሳብ ክንወራረድ ኢና ሕሳብ ክንወራረድ ከለና ኣይንከፍሉን ኢና ተልኩም ድማ ገንዘብኩም ኩሉ ኣብ ባንክታት ናይ ኣሜሪካ እዩ ዘሎ ልክዕ ከምቲ ናይ ራሻ ብዘይፍታው ናይ ራሻ መዓት ገንዘብ ይተኣጊዱ እቲ ገንዘብ ከም ድእገድ ገብርዎ ማለት እዩ ስለዚ እቲ ልዕሊ 140 ቢልዮን ዶላር ኣሜሪካ ሕጂ ናይ ስዑድያ ኣብ ባንክታት ናይ ኣሜሪካ ኣሎ ትሪልዮናት ገንዘብ እዩ ዘሎ ናይ ሃገራት ማእከል ስለዚ እዚ ኩናት እዚ እንድሕር ልዕሊ 240 ቢልዮን ዶላር ወዲኡ ትራምፕ ከዓ እዚ ኩነታት ምስ ተወደአ እስኹም እዮም ትሽፍንዎ እንድሕር ብሎም ኣሎ ኮይኑ ንሶም ክሽፍኑ ወላ ፈቃድነታት ተዘይኮይኑ ዓለም ንሪኣ ኣለና ሎም ናይ ዓብልል ገብት እዩ ሕጊ ጫካ ኮይኑ ዘሎ ሃገራዊ ግዛእ ተጣሒሱ እዩ ልእላውነት ዶ ገለዶ ዝብል
ማለት ትሕበነሉ ኣፍቲ ውድብ ሕብራት ሃገራት ከድካ ቀደም ትዛረበል ነበርካ ዝሃገራዊ ግዝኣት ዝበሃል ሎሚ ኣብ ሓደጋ ኣትይሎ ንሪኦ ኣለና ማለት እዩ ስለዚ እዚ ዝዓበየ ሕቶ ኮይኑሎ ስጉምቲ ትራምፕን ግብረ መልሲ ኣሜሪካውያን ምርኣይካ ኣገዳሲ ማለት እዩ ኣሜሪካ እቲ ዘሎ ማሕበራዊ ሕሰም ብሰንኪ ዝሓለፈ ስርዓታት ሰልፊ ዲሞክራት ተኸተልዎ ኩናት ንኣብነት ናይ ኣሜሪካ ኣጀንዳ ኣብ ማእከላዊ ምብራቕ ይኹን ኣብ ኤሽያ ይኹን ኣብ ኣፍሪቃ ይኹን ኣብ ኤውሮጳ ይኹን ኣብ ካልእ ነቲ ናቶም ረብሓታት ንምትግባር ጥቆሙለን ክልተ መሳርሒ እየን ንሳት ተቐዳሚት እገዳ እያ እገዳ እንድሕር ምስራሕ ኣብያ ድማ ብቐጥታ ናብ እንታይ ተኣቱ ናብ ኩናት ተኣቱ ማለት እዩ እቲ ኩናት ንምክያድ ክጠፍእ ዝፀንሐ ገንዘብ ናይ ሰራዊት ከምቲ ዝበልኩኹም ሕጂ ረአዩ ናይ ሓደ መዓልቲ ዝጠፍእ ገንዘብ ሚልዮናት ዶላር እዩ ናይ ሓንቲ ሚሳይል ኣብ ኢራን ትኮሰላ መዓት ገንዘብ እያ ትውድእ ማለት እዩ እዚ ኩሉ ጠፍእ ትራምፕ ናብ ስልጣን ናብ ጻዕዳ ገዛ ክመጽእ ከሎ ንህዝቢ ኣሜሪካ ሓደ ካብቲ ንሕና ሕጂ ተኺልና ናብ ሰላም ኢና ክነኣትው እቲ ኣሜሪካ እዚ ሰልፊ ዲሞክራት ከጥፎ ዝፀንሐ ዘየድሊ ወጻኢታት ዝተፈላለየ ሓገዝ ክሳብ ናይ ኤስኤድ ኣብዚ ውድባት ዘካይዶ ነበረ ዘየድሊ ወጻኢታት ንሱ ነኬ ኣብ ራሻ ምስ ዩክሬን ኣታቶ ዘላ ኩናት ደው ከብለ ኩናት ኩሉ ደው ኣቢለ እቲ ቁጠባዊ ሓይሊ ናይ ኣሜሪካ ንምምላስ ክሰርሕ ኢሉ ሕጂ 360 ዲግሪ ተለዊጡ ነቲ ኩነታት ከመይ ይኸይድ ኣሎ ንሪኦ ኣለና እዚ ሓሳብ ምስቲ ንኣሜሪካ ዓባይ ንምግባራ ኣሜሪካ ብኸመይ መገዲ ዓባይ ትኸውን ፀጋታት ናይ ሃገራት እንዳመንዛዕኻ እዩ ካልእ መገዲ የለ ማለት እዩ ስለዚ እቲ ሜክ ኣሜሪካ ግሬት ኤጌን ዝብል ሓሳብ ኣብ ውሽጢ ኣሜሪካ ፈጢርዎ ዘሎ ሽግር መዳርክቲ የብሉን ግብረ መልሲ ናይቶም ኣሜሪካውያን ከመይ ይተልና ሕጂ ንሪኦ ኣለና ኩሉ ኣሜሪካ ሆ ብል ኣሎ ባዕሎም ስልጣኖም ዝሓድጉ መራሕቲ ኣብ ኣሜሪካ ንሪኦ ኣለና ትኹነታት ኣዝዩ ኣሰካፍ እንዳኾነ ይኸይድ ኣሎ መነባብሮ ኣብ ኣሜሪካ ዘይፅወር ኮይኑ ኣሎ ዋጋ ነዳዲ ከቢርዎም ኣሎ ብዙሕ ፅልዋታት ፈጢሩሎም ኣሎ ኣብ ውሽጢ ኣሜሪካ ማለት እዩ ስለዚ እቲ ዕላማታት ነዳዲ ኣብዚኣ ምናልባት ክትርዳእና ዘለዋ ቀድሚ እዚ ኩናት ኢራን ምውልዑ ኣሜሪካ ምዝብ ሕጂ ሃገራት ዓለም ዋጭዋጭ ዝብልዎ ዘለዋ ንዓቲ ናይ ነዳዲ ሽግር ከይመፃ ቅድም ንቅድም እቲ ኣብ ቬኔዙዌላ ዘሎ ነዳዲ ቀረብ ናይ ፀዓት ናይ ኣሜሪካ ክወሓስ ኣለዎ ማለት እዩ ስለዚ ንማድሮ ተወስቶ ሽዑ ናትካ ኩባንያታት ናይ ነዳዲ ናብ ቬኔዙዌላ ትሰድድ እታ ናቱ ምክትል ዝነበረ ድማ ድላይኩም ግበሩ ሽግር ጥራይ ትፍጠሩልና ተደሊኹም ነዳዲ ውሰዱ ጥራይ ሽግር ኣይትፍጠሩልና ዝብላ ኣብ ስምምዕ በፂሓላ ማለት እዩ እዚ ነገር እዚ ምሰው ሓሲዮም ሽዑ ኩናት ናይ ኢራን ወሊያማ ስለዚ እቲ ናቶም ናይ ነዳዲ ቀረብን ናይ ካልእ ሽግርን ኣሜሪካ የብሎምን ማለት እዩ ሶ ኦሬዲ ኣውሒሶም እዮም ካልእ ካብዚ ሕልፍ ዝበለ ማለት እዩ እቲ ሜክሬት ኣሜሪካ ዓባይ ንምግባራ ዝብል ሓሳብሲ ኩባ ኣካል ናይ ኣሜሪካ ንምግባራ ሓሳብ ኣሎ ካናዳ ብዓባይ ኣሎ መትረ ፓናማ ኣሎ ግሪንላንድ ሕጂ ሓደ ካብቶም ሓደ እቲ ጂኦስትራቴጂካዊ ኣገዳስነት እዩ ካልኣይ እዚ ሊቲየም ፕላስ ብርቂ ማዕድን ዘለዎ ዝሬር ኣርዝ ሃፍታሚ እቲ ቦታ ማለት እዩ ነዚ እውን ምስ ሕብረት ኤውሮጳ ኣብ ሽግር እትይዎ ዘሎ ብሰንኪ ናይ ግሪንላንድ ኩነታት እዩ እዛ ነገር እዚኣ ምስ ኣጋጠመ ድማ ሕብረት ኤውሮጳ ብቐጥታ ዝምድንኡ ምስ ሂንዲ ገይሩ ኣሎ ታሪኻዊ ዝኾነ ንግዳዊ ስምምዕ ፈፂሙ ኣሎ ዝምድንኡ ምስ ቻይና ይሕይል ኣሎ ታክቲካል ድዩ ስትራቴጂክ ዝኾነ ኣልያንስ ድዩ ምስ ግዜ ክረአዩ ስልታዊ ድዩ ኣይኮነንስ እንዳነፀረልና ክኸይድ ምስ ግዜ ምክንያቱ ትራምፕ 4 ዓመት ራይ ስለ ዝፀንሕ ማለት እዩ ኢራን ከዓ ሕጂ ማለት ስለዚ ናይ ኢራን ኣትዮም ኣለዉ ብድሕሪ እውን ቀሲድካ ናብ ማያ ደቡብ ቻይና እውን ክኸይድ ይኽእል እቲ ነገር ማለት እዩ ግብረ መልሲ ኢራናውያን ኣብዚኣ ምናልባት ክትርዳእና ዘለዋ እቲ ህዝባዊ ናዕቢ ኣብ ኢራን ምስ ተፈፀመ እቲ ህዝባዊ ናዕቢ ብቆንዱ ዝተመስረተሉ እንታይ ኢልና እቲ ቁጠባዊ ቅልውላው ኣብ ኢራን ዝፈጠሩ ኣካላት ብውህደት ናይ ኣሜሪካን እስራኤልን ኢልና ሓቀይ ምክንያቱ እቲ ኣብ ኢራን ዝነበረ ገንዘብ ካብ ኢራን ከም ድወፅእ ብምግባር እቲ ገንዘቦም ከመይ ጌርካ ዲቫልዌት ትገብሮ ፐርቼዚንግ ፓወር ናይ ምግዛዕ ዓቕሙ ከመይ ጌርካ ተዳኽሞ ተሰሪሕሉ እዩ ኮኦርዲኔትድ ዝኾነ ኦርኬስትሬትድ ዝኾነ ተጻቦይ ንኢራን ገጢሞዋ ማለት እዩ እዚ ምስ ኣጋጠመ ድማ እቲ ውሽጣዊ ፀቕጢ ግዳማዊ ፀቕጢ ተሓዊሱሉ ጥራይ ኣብ ኢራን ሓደ ምዕራፍ ክብፃሕ ዝኽእል ኢሎም ስለዚ ንሕና እንድሕር ኩናት ጀሚርና ኣቐዲሙ እቲ ህዝቢ ብቁጠባ እንታይ ገይሩ ኣሎ ተሳቒዩ ኣሎ ንሕና እንድሕር ደገፍ ናይ ኩናት ጌርና ድማ ቀልጢፉ እቲ ህዝቢ በዓል ነቲ ስርዓት እንታይ ክገብሮ እዩ ከኣልዩ እዚ ምስ ኣልዩ ኣቲና ኣብ ቴህራን ድላይካ ክትገብር ትኽእል ኢኻ ዝብል ቅማሬታት ነይሩ ካልኩሌሽንስ እዚ ካልኩሌሽን እዚ ቅማሬታት ሕጂ ሚስ ካልኩሌሽን ወይ ድማ ጌጋ ቅማሬታት እዩ ናብዚ መደምደምታ ተበፂሑ ኣሎ ምክንያቱ ኢራናውያን ዘርእይዎ ዘለዉ ናይ መኸተ ወኒ ቀሊል ነገር ኣይኮነን ንኣብነት ኣብዛ ገዛ ኣለና ኩላትና ንዘራረብ ኣለና ብሓደ ኣርእስቲ ማለት እዩ በዛ ገዛ ድሕሪ ኣብዛ ገዛ ማይ ክትኣቱ ጀሚራ ኣብዛ ገዛ ዝኾነ ዓይነት ሽግር ክፈጥር ተጀሚሩ ኩላትና ነቲ ዘጋጠመ ሽግር እንታይ ኢና ክንገብር
نخنا عبسو ينا خنفتن مغنياتو أبزي زلنا خلاتناس حدا جناب شجر أتسلز الله مالتي سلز أمريكا دم أبلعلي بيت مرتي أبلعلي يونيفرسيتات أبلعلي تكالات ناي ندحر متقعتات ورد الله خوينو تخوينات عنده أبلعلي تهزبي زكايز الله مالتي لازم تهزبي أب حدا مسي مالتي يونيفايد كوين تتأميرو مالتي زي حاجي تا نا أمريكا أشجيروهم زلوا حاجي تنا حزب حيلي دقف نتي سرعتي بزا مغنيات زي ام كلوتو ازي كالو زلو تاخونتات كسا حج مالتي كالي بزعبا مصاوبو حرمز كنزارب نخلينا مصاو نايز مصاوبو حرمز فصيرو زلو شجر قليل ايكونن نامنت قدم زخينات مجمار ترينا حجي ناي نداد نبرزي 38 ميتاوت 29 ميتاوت حجي زخينات مجمرت كن تي لوطو خنري متان تريو لهم ناب أربعة إذا حجي كسب مارش كاب مجابيت حرس أب حمشته استأكبت أبصابي أتي بمسمر متعاوب حرمز زحلف نبرة نداد بولو ناي حرشة نمجب بولو استفعل على عينة نجارات أب حدا قاس لزعته بتسعان شو عتن ميتاويت وديقو مالتي زي أب كتب عالم فتيرو زولا نوتي مداركتي يقولون كبرنا ندادي ناي واقتات سماي عاري يقولون نامنت نداد تريني حجي خاب 7 كسب 200 إسران دولار على ساعة الزشية تقول له إن حدا برميت فيستو مالتي حجت فتي روز ولا قطباوي تلوا تي قطباو قلولاو عملوا عالم نوصو قالينا يكون بز هاجر بزي خناتات زي تنكفت هاجر ما يلان إلنا حجز كل جلسنا نزخبا بزلوا تلوا دما هنرينا مالتي كيف حرن وشمت عادن بزونو استراتيجيكا واقامتا أو وشمت بزركوب عقور زي تمزمزة بحرية وتسقطات مچس مسارتنا يلخنا يوددرني كوينو زقيح بحر بتزلو صقاتات مالتي كابز دما خاب 10 حساب 10 ميتاوت بمسمر قيح بحر زغعاز مخانيو هاجرات اوروبا مس هاجرات مبراق زكايدو نغداو لوتكا تي 4 ميتاوت بمسمر قيح بحر زحلف هاجراو نغدي تي 9% بمسمر مايات سلازخونه مالتي بزحلف سلاز اقداسنتو عزوزي مالتي سلاز حيران هاجرات اب كل مايات قيح بحر وشمت عادن زكايد فتات مقصار زخلن معلب اجرن منداي وترو ابز خباب قيح بحر مزنبيين روحك كدنا بفنጫና ዘላ ሀገር ጅቡቲ አው ተአኪቡ ዘላ ኃይሊ ናይ ባይቶ ጸጥታ ዲኻ ክትብል አው ተአኪቡ ዘላ ኃይሊ መወዳታ ይብሉ ማለት ምናልባት ጅቡቲ በመዝራብ ናይ ሀገራት ቀይሕ ባህሪ ክትጎብሮ ነይርዋ ምክንያቱ ቀይሕ ባህሪ በተን መዳውብቲ ሀገራት ነትጸቱ ዝምሕደሩ ዝምሕደር በመዝራብ በልዝብ ከይድ ዝግቦ እዩ ማለት ጅቡቲ አው ድላይ ኃይል خوف ከተብል ግን نري علينا الصف فترة زخال شجركا قال لا يكونن تأنكنا يستفعل على يقدموا متتاو يخون له وشتاو زي من الرجع قدما يبزح له سلزة تي أبقى يبحر زرزله سقاطات قال لا يكونن حاجة أبز انتايز مزخونتاتنا إيران حت بقت تحجي إيران نتناتا حيلين مدرع تباهي مالتي نتا أبي من زلو حتي كتوسعي بابي المندبون كعطواي نتاو حرمز كعطواي عالم بقر أخت حازيا واج كبلايات بزلا مالتي اب لبنان زلو نا حزب الله حيلون كتسيو اب العراق زلو حيلون كتسيو اب سوريا زلو حيلون كتسيو سلازي نتي نجر متيتا يعني نجر نت اب عليها زور زلو نجر كتقالو صدفتن زلا مالتي درون حتي متقعتات فصيمم بابيل مندبون كعصو يهنددلو مالتي ازغنتات تتفطيرو حجي نزي ناي مسمر ناي بابيل مندب موحاس تباهيلو بيدوانين زمصا عبيت هاجرات ابزي قيح بحر خلواين بقد مالتي بعبي بقندو اب جبوت سلازلوا نزخ مصان منالبات زنتاي زمص حجنا امنت اب امايا دوب نا تشاينا تخيدناس ازي ناي نافيجيشن فريدوم اوف نافيجيشن تباهيلو بناتو بيرتكس ويدما خمغابريات تقيمم نعو امريكا دلايم امايا دوب تشاينا زغبرو مالتي ابز دما كومو نتقرب ناي ندادن موحاس تباهيلو بمسمس مالتي بمسمس موحات صطاقي بحر تبايلو ابز خباب درت زي بول متطاو خصه تخيل حتون متقعتهم تحيلهم قبر مسي اسرائيل امريكان كمص خيل سلازي نعنا حدغاي نز خباب قيح بحرون حدغاي بزي غليصه سلاز تبابي من دم لازلنا زيا نيرترا خب خمي يصلوا تيلنا دما كم زخونه هاجر نعناون كصلونا بغديو كساب كندي زبل حتو غنا غداسي مالتي كل غزيتي تي قطباوي عامي جغرافي بزح حزبي بزح نغير ياب قمت زاتو اغاطيم زلو خناتات صلو وقتري خلاها مالتي اين صلون ناي نبلنا مغنياتو بعلنا نفري غاز نداد نيبلنا
كابن سلا نصب مالتي تي جلوبال سبلاي تشين بلو زلنا ني عالمون ديستراكت خوينو سلا زلو كلنا هاجرات بزي خنوتات زي تسالينا لوا مالتي استراتيجيكا واقام طناناتنا اكلنا يبابيل مندبينا زنو حجماغن بحر لنا ابزون منقسقاسنا يحطنا يكالن تجمير ما صطاو زيرغونت كفطر خالي سلازي نتي هاجراو دحنتنا ايرترا تعمام زياده تصعنو وي دما زياده صور يفطر تخنوتات مالتي وحد حزبي زلنا ግን ጥሙር ሓይሊ ማለት እዩ ስለዚ ሽግር የብሉነት ዘሎ ሁነታት ህዝቢ ሓልፎ እቲ ፖሊስ ርእሰ ምርኮሳ ዝበሃል ውን ጠቃሚ ብዙሕ ሁነታት ናምነት ሕጂ ኣሜሪካ ንዓለም ሙሉእ ትቦ ነበረት ዩኤስኤ ጠጠው መሰበለስ ብዙሓት ሃገራት ኣብ ዝኸፈ ሁነታት የን ወዲቐን ማለት እዩ ንሕና ምስኮሞ ዓይነት ምትእሳር ስለ ዘይነበረና ግን ነብስና ኺድና ውሕስነት መግቢ ስለ ዘረጋገጽና ከም ሃገር ዝተተንከፍና ነገር የብልናን ማለት እዩ ኢኳሊ ሶ ኣብዚ ሕጂ ኩነታት ድማ እቲ ናይ ርእሰ ምርኮሳ ፖሊስ ዘለና ኣብ ብዙሕ ጉዳያት ክጠቕመና ይኽእል እዩ ማለት እዩ ምናልባት እዚ ናይ ርእሰ ምርኮሳ ፖሊሱ ብዙሕ ሰብ ዝምድና ይንገብር ዲና ሽርክነት ይንገብርና ገለ ንገብርና ሽርክነት ንገብር ዝምድና ንገብር ኩሉ ንገብር እቲ ፖሊስ ናይ ርእሰ ምርኮሳ ምስ ተሓሳስባ እዩ እዚያ ምርዳ ኣገዳሲ ተኣልቲቱ ነብሰይ ክኽእል ኣለኒ ዝብል ሓሳብ ይምበር ከም ዝኾነት ሃገር ዝምድና ትገብር ኢኻ ስለዚ እገዳ ናምነት እገዳ ዘጋጠ ኣብ ላዕሊና ዝተኣወጀ እገዳ ቀሊል ነገር ኣይኮነን ንሱ ተሓሊፉ ብደረጃ ዓለም ዘጋጠመ ቁጠባዊ ቅልውላው ናይ ራሻ ዩክሬን ነይሩ ኮቪድ 19 ብዓቢኡ ነይሩ ነዚ ኩሉ ህዝቢ መኪቱ ሓሊፉ እዩ ሕጂ እውን ከምቲ ዝሓለፈ ኩነታት ዘይሕለፈሉ ኣብነት የለን ምናልባት ነዚ ኩነታት እዚ ክብለፅሉ ገለ ዝፍትኑ ወገናት ግን ክርከቡ ይኽእሉ እዮም ናብነት ሕጂ ወሰኽ ናይ ወጋታት ገብሩ ከምዚ የለን ሞ ከምዚ ለመኻዚነታቶም ሞሉ ብዙሕ ነገር ግበር ይኽእል እዩ እዚ ናይ ውልቀ ሰባት ባህሪ እዩ ስለዚ ከም መንእሰያት ከም ካድራት ነቲ ዝረአ ነገራት ዓገብ ክትብል ሓላፍነት ኣለካ ማለት እዩ ከምዚ ስፔኩሌት ገብሩ ማለት እዮም ዕዳጋታት ተዛናብዑ የዋቅዑ ተዘጋጥመና ጽልዋ ሕጂ በቲ ዘሎ ዘይኮነስ በታ ውሽጥና ዝፍጠር ነገራት ተዘይኮይነ እዚ ኸ በዓልና ብንቕሓት ክትጎትኦ ትኽእል ነገር እዩ ማለት እዩ ኢልና ብናይ ኢትዮጵያ ክንውዲና ተሳታፍነት ናይ ኢትዮጵያ ኣብዚ ኩነታት ከመይ እዩ ትብል ሕቶ አላ ማለት እዩ ከም ንፈልጦ ኢትዮጵያ ኣብ ዝሓለፈ 2 ዓመት እቲ ዘሎ ስርዓት ብልጽግና ማለት እዩ ኣጀንዳ 2 ማያት አልዒሉ ማለት ኣጀንዳ 2 ማያት ተፋሰስ ኒልን ቀይ ባህርን ዝሓዘት ኢትዮጵያ ዓባይ ኢትዮጵያ ትኸውን ቀጻልነት ኣዘረጋገጽ ኢሉ ተፋሰስ ኒል ድላይ ምግበሮ ንዖም ብጽሖም ቀይ ባህር ግን ብዝኾነ መገዲ ኣይብጽሖም ማለት ተፋሰስ ኒል እውን ኣብ ተፋሰስ ኒል ዘለዋ ሃገራት ነቲ ጸጋታት ናይ ተፋሰስ ኒል ብማዕረ ክጥቀማሉ ካመሰል ኣለዎም ማለት እዩ ነዚ መሰል እዚ ነፂካ ዓባይ ንክትኸውን ድማ ጎረሮ ናይ በዓል ግብፅን ናይ ካልኦት ሃገራትን እንዳዓፀኻ ዝግበር ነገር የለን ንዑ ዝቕይድ ሕግታት እውን ስለ ዘሎ ማለት እዩ ቀይ ባህር ግን ብዝኾነ ተኣምር ንኢትዮጵያ ኣይብፅሓን እዩ ብታሪክ በሎ ብሕጊ በሎ ብካልእ በሎ ማለት እዩ ግን ነዚ ኩነታት ንምትግባር ግን ኣብ ዝሓለፈ 2 ዓመት ምስ ብዙሓት ሃገራት ዳርጋ ዘይፈፀመቶ ዲፕሎማስያዊ ርክብ የለን ማለት እዩ ምናልባት ኣብዚ ኩነታት ሕጂ ምስ እስራኤልን አዘርባይጃን ጌራቶ ዘላ ዝምድና ንዓና ከመይ ክጸልወና ክእል ብዓቢዩ ምስ ኢማራት ጌራቶ ዘላ ዝምድና ክልተ ዕዮ ገዛያት ዋሂባ ዘላ ኢማራት ዓባይ ክትኸውን ትኾይና እዚ ናይ ፖርት ኢምፔሪያሊዝም ወይ ድማ ናይ ፖርት ምስፍሕፋሕ ናይ ፖርት ሃፀይነት ዲና ክንብሎ ወላ እንታይ ክሳብ እዚ ቀይ ባህር ናትና ትሒዝካ ክሳብ ታሕቲ ክሳብ በዓል በርበራ ዝኸይድ ፖርቱ ትሕዝ ትግብት ናይ በዓል ኢማራት ተሓሳስባይ ነዚ ከተግብረልካ ዝኽእል ሓደ ዕሱብ እውን ትደሊ ንሱ ኣብቲ ስርዓት ብልጽግና ተተረኺቡ ገንዘብ ትቦ ዘድልየ ሓገዛት ትቦ ኩሉ ትገብረሉ ነቲ ኣጀንዳ ድማ የጓሳጉሰልካ ማለት እዩ እስራኤል ሕጂ ዘይኮነ ካብ ግዜ ሰውራት ሒዝካ እቲ ሰውራ ናይ ኤርትራ ምስ ምዕራብ ምትእሳር ኣለዎ ብዝብል ምስምስ ዝምድና ምስ ሃይለ ስላሴ ነይሩ ማለት እዩ ክሳብ ሕጂ እዋን ድማ ኣብ ቀይሕ ባህሪ እግራ ንምትካል ምክንያቱ እቲ ናይ ኢራን ዘሎ ስጋኣት ካልእን ብሎ ዘለና ኩሉ እቲ ዓባይ እስራኤል ንምስራት ዓባይ ኢማራት ንምስራት ሓሳብ ስለ ዝነበሮም ኣብዚ መርገጽ እግራ ኣብ ቀይሕ ባህር ንምድላይ ዝተፈላለዩ ስጉምቲ ክወስዱ ጸኒሖም ማለት እዩ ንሶማሊላንድ ኣፍልጦ መሃቦምን ሓደ ካብቲ ዘለዎም ሕልሚ ናይ ዓባይ ትግራይ ንምስራት ናይ ዓባይ እስራኤል ንምስራት እዩ ማለት እዩ ስለዚ ስርዓት ኣብ ድማ ምስ አዘርባይጃን ናይ ወታደራዊ ስምዕ ፈጺሙሎ ምስ እስራኤል ተመሳሳሊ ክግበር ጸንሐ ምብጻሕ ርኢና የልና እዚ እውን ዕቱብ ምክትታል ይደሊ ንሃገራዊ ድሕነትናትና ስግኣት ስለ ዝኾነ ማለት እዩ ስለዚ በዚልና እዚ ገሊፀ መጻ ኣመታቱን ጽልዋታቱን ድሕር ብውሕድ ክንሪኦ ኮይና ሓደ መውሓዝ ቀረብ ነዳዲ እዩ ኢራን መኸታ ቃልሲ ከተሕይልያ ምክንያቱ አንጻራ ተወልዒ ዘሎ ነገር ደው ከተብሎት ኮይና ዝኾነት ዋጋ ከፊላ ነቲ ኩነታት ደው ንምባል ክፅዕርያ
ካልኦት ሃገራት ናብቲ ኩናት ክጽመዳሉ ዝኽእላ ኣፍ ደገታት ክረአ ይኽእል እዩ ተኽእሎ ዲፕሎማሲ ብመገዲ ቻይናን ፓኪስታንን ተኽእሎታት ዲፕሎማሲ ብዲፕሎማሲያዊ መገዲ ነቲ ኩነታት ንምፍታሕ ጻዕርታት ይካየዳሉ እሱ ከም ሓደ መጻኢ ክንሪኦ ንኽእል ተራሕቱን ህዝቡላሕን ኣብዚ ኩናት እዚ ክዛይድ ይኽእል እዩ ብመንጸርቲ ኢራን ትቦም መምርሒታት ማለት እዩ ኢራን ሕጂ እቲ ዝኸፍአ ስግኣት ናይዚ ኩናት ተፈጢሩ ዘሎ ሕጂ ኢራን ምውናን ኒክለሳዊ ኣጽዋር ከም ሓደ ዘላቒ ፍታሕ ናታ ፀጥታ ክትሪኦ ትኽእል እያ እዚ ሕጂ እቲ ዝዓበየ ብድሆ ክኸውን ይኽእል እየን በዓል ኢራንን ኣሜሪካን ዝሓስብዎ ማለት እዩ ኣብ መደምደምታ ኣሜሪካ ብልዕሊ ኢራን ወሊዓቶ ዘላ ኩናት ብዝኾነ መዐቀኒ ተቐባልነት የብሉን ብቐንዱ ነቲ ሃገራዊ ኣዕኑድ ቻርተር ናይ ውድብ ሕቡራት ሃገራት ስለ ዝጥሕስ ትራምፕ ንኣሜሪካ ዳግም ዓባይ ንምግባራ ዝወስዶ ዘሎ ስጉምቲ ንሃገራዊ ሕጊ ዝጥሕስን ንልላውነት ሃገራት ጠቕሊሉ ዋጋ ዘይህብ ኣብ ደው በለለይ ክብለጸልካ መሰረት ዝገበረ ኣካይዳ እዩ ኣብ መወዳእታ እዚ ኩናት ኣብ መላእ ዓለም ክፈጥሮ ዝኽእል ስርዓት ኣልቡነት መዳርግቲ የብሉን ሕጂ ኣብዚኣ ሓንቲ ክንግንዘባ ዘለና ከም መደምደምታ ኣብ ዝሓለፈ እዋናት 35 ዓመት ኣሜሪካ ኩናት ዘካየደቶ ኣብ ማእከላይ ምብራቕ እንታይ ውፅኢት ይሂቡ ናብነት ህልቂትን ጥፋኣትን ዜጋታት ትዞባ እንተዘይኮይኑስ ካልእ ዝሃቦ ፋይዳ የለን ከም ሃገራት ክንሪኦ ንኽእል ኢና ምትእታው ዝገበሩለን ኢራቅ ክንሪኦ ንኽእል ኢና ኣፍጋኒስታን ሕምስ ምስ ኣቢሎማ ድሕሪ 20 ዓመት ነፀላ ካልዒልካ ካብቲ ቦታ ምኻድ ኮይኑ ማለት እዩ ኩለን የመን ኣብ ከመይ ዓይነት ኩነታት ወዲቑሎ ንሪኦ ኣለና ሶርያ ኣብ ከመይ ዓይነት ኩነታት ወዲቑ ንሪኦ ኣለና ሕጂ እንታይ እቲ ኢምፕሊኬሽንስ ናቶሲ ሩድ እዩ ማለት እዩ ኦኬ እዚ ኩሉ ገይሩ ትራምፕ ድሕሪ እዚ ኩሉ ኩነታት ድማ ሽልማት ኖቤል ፒስ ፕራይዝ ይግባኣኒ እዩ ክወስቶለኒ ይብል እዩ ንስኹም ከ እንታይ ትብሉ የቐኒለይ ዓወት ንሓፋሽ ሆርዳታ ኣብ ምቅላሕ ድምፂ መንእስያት ኤርትራ እተተኩር ቻነል ሆርዳታ ብጻይናዎም ኣዝዩ ሰፊሕ ዝኾነ መብርህን ዕሙቕ ዝበለ ፍልጠትኒ ብዛዕባ እዚ ኩናት ናይ ኢራን እስራኤል ኣሜሪካ ክበና ፀኒሑ ስለዚ እዚ ከምዚ ዓይነት ህሉ ኩነታት ከዓ ናይ ኩላትና ሓሳባት ርእቶታት ሕቶታት ኣዝዩ ኣገዳሲ እዩ ከም ንሪኦ ዘለና እዚ ኩነታት ኢራን ትምክት ኣላ ክንብል ንኽእል ኢና ኣብ መወዳእቱ ናይ መወዳእታ ኮንክሉዥን ክትበሉ ግን ከቢድ እዩ ሕጂ እንታይ ምባል እዚ ከም ዝብል ዘለኹ ንኣብነት መሪሕነት ናይ ኢራን ይዕኒናየ ኢና ዝበሃል ዝነበረ ንሪኦ ኣለና ብዝሓየለ መልክዑ እንዳተተኻኸየ እዩ ዝኸይድ ዘሎ ዋላ ሓደ ለውጢ የምፅአን ከምቲ ብጻይናኦም ዝበሎ እውን እቲ መኸተ ናይ ህዝቢ ኢራን ናብ ሓደ ናይ ምምፃእ ሓይሊ ብቐሊሉ ዝርአ ኣይኮነን ኒውክሌር ናይ ኢራን ዓይኒ እዩ ዝበሃል ዝነበረ ካልእ ሕቡእ ምስጢር እዩ ተወሳኺ እውን 900 ሚሳይላት ናይ ኢራን ይዕኒናየ ኢና ዝበሃል ዝነበረ ሕጂ ንሪኦ ኣለና 5000 4000 ኪሎ ሜትር ናብ በዓል ዲያጎ ጋርሻ ናብ ኢንዲያን ኦሻን በፂሑ እዩ ዝሃርም ዘሎ እዚ ኣብ ሃገራት ኤውሮጳን ኣባላት ኔቶን ካልኦትን ዘለዎ መጠንቀቕታ ወይ ከዓ መልእኽቲ ኣዝዩ ከቢድ እዩ ሕጂ ኣብ ከምዚ ዝበለ ኩነታት እትን ክትብል ከቢድ እዩ ብጣዕሚ ማለት እዩ ስለዚ ሕጂ ናይ ኢራን መኸተ 900 እንድሕር ዓይንዩ ብዘይ ጠቕማ ትራሽ ዝኾና ድሮናት ናይ 20,000 30,000 ዶላር ዘይበፅሓ ናይ 1 ቢልዮን 2 ቢልዮን ዝዋጉ ፀረ ሚሳይል ናይ እስራኤልን ኣሜሪካን እዩ ዝምክት ዘሎ መወዳእታ ከዓ ነዚ ግዳይ ዝኾና ዘለዋ ሃገራት ጋልፍየን ካብዚ ክንመሃሮ ዘለና ከዓ እንታይ እዩ ደንበታት ወይ ማዓስከራት ናይ ኣሜሪካ ሰሪዕኻ ክድሕን ከምዘይ ትኽእል እዘን ሃገራት ዓራብ ንኣሜሪካ ምትእታው ገይረን ከምዚ ገይረን ዝሃብተማ ዝበለፀ ዝበፅሓ ተባሂለን ከም ኣብነት ገለ ክትቀሳ ፀኒሐን ሻለው ዝኾነ ናውለጅ ፕራክቲካል ግን ደንበታት ሰሪዕኻ ክድሕን ከምዘይ ንኽእል ሕጂ ንሪኦ ኣለና እቲ ኩነታት ኣብ መዋጥር ዘላ ኣሜሪካ ብርሑቕ ዘላ ኣብ መዋጥር ዘላ መን እያ ሕጂ ሃገራት ጋልፍየን ንሰን ምስ ኢራን ዝፍጠር ዘሎ ናይ ዘለኣለም ፅልኢ ቀሊል ኣይኮነን ብቐንዱ እውን ኣብ መጻኢ ከምዚ ብጻይናኹም ክብሎ ዝፀንሐ ናይ ትራምፕ ፖሊሲ ንፈልጦ ኢና መዋፅኦ ተሲኢንካ ናይ ሰላም ወይ ከዓ ናብ ስምምዕ ተኣቱ ከምዛ ናይ ዩክሬን ዝረኣናያ ፀጋታት ትግብት 50 60 እዛ ናይ ኢራን እውን ፅባሕ መዋፅኦ ተሲኢንላ ብሰላም ተወዲኣ ኣላ ኢሉ ነታ ዓዳ ናብአና ሰኪምዋ ሙሉቕ ኢሎም ዝወፅእ ርዱእ ነገር እዩ ኣብ ከባቢና ከምዚ ንሪኦ ዝፀንሐና ናይ ኢትዮጵያ ኣጀንዳ ኣቕሊልካ ዝርአ ኣይኮነን ኣብ ሓደ ፊክሽናል ወይ ከዓ ጭብጢ ዘይብሉ ድራማ ወይ እንታይ ክትብሎ ትኽእል እውን መጨበጢ ዘይብሉ ስነ ሓሳብ መፅኡ ብግብሪ ክንሪኦ ከለና ኤርትራ ብሽሕን
890 ሃገር ዝመፀት እያ ኢትዮጵያ ኣብ 1945 ናብ ዴይሊ ኒውስ ዝወፀ ሓደ ሓበሬታ ናይ ኣሜሪካ ይርኢ ነይረ ሽዑስ ኮንግራጁሌሽን ኢትዮጵያ እቲ ፈርስት የር እቲ ቀዳማይ ዓመት ኢንዲፔንደንስ ከም ዘውዓለት ኣውሎ ፅሑፍ ኣብ 44 ከም ኔሽን ዝተፈልጠት ሃገር እያ ቅድሚኡ ኣቢሲና ትበሃል ዘይተፈልጠት ከመይ ናበይ ዝርግሕ ዝነበረ ሃገር እያ ብድራማ ተሰርሐት ሃገር ሓንቲ ብድራማ ተሰርሐት ሃገር ሕጂ መፅያ ካልእ ክልም ክትገብር ኣዝዩ ዘገርም እዩ ማለት እዩ ሕጂ ምስ ኩነታት ናይ ኢራን ተታሒዙ ንሪኦ እንድሕር ኮይና ከዓ ዕሙቕ ዝበለ እዩ እቶም ቀንዲ ነዚ ፕሮጀክት እዚ ዝበግሱ ቀዳማይ ኢማራት እዩ ናይ ፕሮጀክት ናይ ኢማራት ፕሮጀክት እዩ ብቐንዱ ካልኣይ ፕሮጀክት ከዓ ኣብ ውሽጢ ኢትዮጵያ ተፈጢሩ ዘሎ ቅልውላው ዳይቨርሲፋይ ወይ ከዓ ኣንፎቱ ቀይርካ ካልእ ተንሽን ንምምፃእ እዩ ነዚ ንምግባር ብዙሕ ብዘብለጭ ነገራት ክኸይድ ፀኒሑ እዩ ማለት እዩ ስለዚ ፋይናሊ ሕጂ ከዓ እቶም ደገፍቲ ኣሳሰይቲ ናይ እስራኤል ፕሮጀክት ክሳብ ጎላን ሄት ክሳብ 2 ማያት ዝብል ፕሮጀክት ኣለዎም እስራኤል ካብ ናይል ሪቨር ክሳብ ናብ በዓል ሶርያ ዝኸይድ ማያት ነዚ ንምግባት እዩ ልክዕ ኣብስ ሲደንት ኦፍ ናይ ነታንያሁ ንብሎ ንኽእል ኢና ተምሃራይ ናት እዩ ስለዝገበሮ ዓቕሚ ዘይብልካ ስኢድካ ክትገብር ጨብረራ ክትብል ፋይናል ከዓኒ ኢማራት ሕጂ እትን ቀንዲ ደገፍቲ ናቱ ኣከቢት ከም ዝበላ ዓይነት መውፅእ እንድሕር ኣትየን እቲ ፅልዋ ናይ እቲ ኣጀንዳ ናቶም ትሕልሚ እውን ኣብ ኩሉ ዝብርዕን ምዃኑ እዩ ዝእንፈት ማለት እዩ ስለዚ እቲ ማዕፆ ከፊትዎ ኣሎ ክውዳእ ኣይከኣልን እዩ ተንቲንካ ብዕምቆት ርኢኻ ሰፊሕ እዩ ባዕልና ዲፕ ኣውት ክንገብሮ ከዓ በዓል ሙሉእ ተስፋ እየ ማለት እዩ